دوي قراتي قرات عباي بيتي قراتي دنب أبا حقوي قراتي ورشانا يباي مسولاديتي حجم بركوينا ناتي يما مسولدك زاتي نبيني كيبلا نايبحتي رابدكي كحلفا بتحيتي قراتي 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 مريتي قراتي يدي يبوي زت نحولي مريتي قراتي ورشا ولدي قراتي دنب عباي بيتي قراتي دنب أبا حقوي ورشا نايبوي مسولاديتي اجي أمبر كوي ناتي يما مسولدك زاتي نبيني كيبلا نايبحتي نابدكي كحلفا بتحيتي بيتي كبرت مريتي قراتي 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 مريتي قراتي يدي يبوي زت نحولي مريتي قراتي ورشا ولدوي قراتي دنب عباي بيتي قراتي دنب أبا حاوي ورشا نايبوي مسولاديتي اجي امبر كوينا ناتي مو مسولدك زاتي نبيني كيبلا نايبحتي نابدكي كحلفا بتحيتي قراتي كبرت مريتي أبيت بدمو أبويات ببلوي تجد جدا تفيلي دنب قرات وليدا فرتا تحملتي كوبو قل كاستي هاجر ونبرغتي تمات أخرمتي والقي لك حرس اللهم محرش شاي تميدي زري خبل على نخلي عتيدي حيا ويمري تبع لي حرسو نوب رخبتا كاليوكو خسكسو قراتي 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 مريتي قراتي يدي يبوي زت نحولي مريتي قراتي ورشا ولدي قراتي دنب عباي بيتي قراتي دنب أبا حاوي ورشا نايبوي مسولاديتي حجي امبر كوينا ناتي أمو مسولدك زاتي نبيني كيبلا نايبحتي قراتي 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 مريتي قراتي سلام تخطاتلتنا إز channel كما يتخونوا تبوك تكونوا ناي وتر تمنيتنا بعجنانيو لومون كم وتروا قد سنوانا وانت حسوا تاتزنا لكم متينا لنا رجت أزيا مساتيتن ترجم زل وادر في الناي كبرت سنة باباويت أبا بهايله بزيك العالم أب سنة باباويان دك نستيو حجر إرترا أبزبر خبوتها سبوتها فليت درفنا تاي زمت ألكم زلهم كيدكم سمعوا كورس عبيلنا هنا أب channel أبا بحيلة زبل كيتكم سمعوا مچم أبزا يوتيوب كابز مسجلنا أملاخ زمز كنول نتبنتلو مسبب بحيلة ونكلالي النسل زخاليو درجة أبكالة بزخوني ونقات أميكرو بوزيك زنبرق عدلات أبزا حلفة ون إنجنر أسكدوم محرد كمون مسود دخول مسبب بحيلة مسفحيرة سلام كتب بحالة نزخالتيا مسيلة ملس سلازي نعملها أصبح غير مسكنه معناته أبناتي المزور نحب بحيلة في اللي أبتس عن حمشن شدشتن زنبرة كاسيتات ناتاسي أو بوي دومينيت تقبرني رات ميديا في اللي شو كاسيت سلازة تم زنبرة بزخت كهاي خد سمعوا بكا يا إيراب زنبرلو ولا كل تشانكل تنسلسن زنبرة كاسيتاون دومينيانت كاسيتينيرو أب سنة بابنا هجرنا زورده تجمع نبحكي زعزنا نزي يوتيوب زبالة يبعليتوني غينه كده نجار بألبوم نخات مزلو تجمع أبوش تعدك قد حنقون برا بزدقة موسيقى أنا عندنا يوتيوب بتعم حسيب وخيني دي سمعني نعيد سمعني يربكم أتكبر يتقالك خون غلي يوتيوب جند موسيقى هجرنا هكذا تسمعوا كتريو جيروه مالت كليب زي بلو بزو حساب كم زي سمع برجت أبا أجانيني هلا خون إبراهيم أفوركي بدمس تراي بمورادو بزح سبيد سمعه سلازي أنا قدنا يكون كليب كله وجن حفشة نتي السماع معنا الموسيقى نب مورنا فيديو سلنا غيروا دمسات مودر موسيك أبي خاصية موسيقى أنا نازق برا كويني سمعني حن زعبات سنة باب كالك زي زيادة نزار بلو نزا كبرت سنة ببنيا هجرنا بجاهم كيتكم حق زوا channel سبسكرايب كبروا دقفوهم نتم عبيت بحرة سنة باب زخونو أتاز وحدت كن جبران نخل بزح واجا زي تغفلنا بزح جنزل زي تحتنا ما منم زي تحتنا لايك كن قبر لهم علنا سبسكرايب كن قبر لهم كن كلال لنا نتوم عبيت انت داعي بيخاسي كنا عب انت داعي حجز ناسي I don't know I don't understand that
سنت ببنياتات نادنا أنا جعل هذا جزء كبكورة درا يدلني لكن فبتقرأي زوج درفي بقى بشدش على زقوم درفتات معد مليونات كم زرعي قبل ويرتاين لما بزعتي ريو شبويو أنا سأقام يبلين ولا أنا محرة ولا أنا سومال سمع سأقام يبلين لكن وين حوخان ناتكا سنت ببنيا كتب زي تمرز وايجا سلمتها كبيت كوين يسمعك واي عقبت كوين يسمعك نفسنا خن حتى لنا سبحان الله دقها حتى خايف مخنياتو سنة تزلو سنة طببنا هاجرنا نك عبي تراناتك أقداسيو كتحجز لما لك أقبل يلي نزاح جز جبركوا أبا بحيلة جبر الليلات نيكون كون أنا جبر الليل بالنسبة لنا يجبرني حكنا نحن نقولكم بعلي حسيبة التسرح جم فيل أنتم مسجد راح يسجبر ስለዚህ ማንም ነዚያ ከምዚል ከተዛረበለ የበለትና ባህል ወሪድዋ ኮንታክቶን ክንዱ ዝኣክል የብልና ብዝኾነ ሓግዝዋን ተበልኩኹም ክንዲ ብዙሕ ኣይትውሰዱለይ Now let's go back to our music. ናበበ ባሕይለ ዳዘ ምኒስካ ተፀጊዕካ ትንተና ናቱ ዲ ገለ ትብሉ ትህልው ኢኹም ይቕረታ Please subscribe and like ግበሩ Let's start today. On edge this morning after the United States conducted self-defense strikes near the Strait of Hormuz Monday. And Iran's supreme leader is calling for an end to U.S. military bases in the Gulf region, saying, quote, the hands of time will not turn back. Chief Foreign Correspondent Trey Hughes joining us now live from Tel Aviv with the very latest. Good morning, Trey. Yeah, hey guys, good morning. Overnight, the United States conducted airstrikes against southern Iran near the Strait of Hormuz. CENTCOM says these strikes were defensive in nature and went after mine-laying vessels along with a surface-to-air missile position. These were the first U.S. strikes that have targeted Iran since early May. A spokesperson for Iran's armed forces said any new aggression will be met with a far more severe response. The strikes come amid the backdrop of ongoing diplomatic efforts to reach an agreement between Iran and the United States. Overnight, President Trump laid out a condition that he has, saying on Truth Social, the enriched uranium nuclear dust will either be كم تريوم دلهم سب سلام أبت أولاد يحم سلام كفترو سلام كجمرو يتقبل له سب بزق دبلوماسي كبر له تصفاني سلام على يبهل أمريكا دما أنت واحد كفالنا يت أمريكا كويناتهم ورا كويناتهم والفزل له دما كم جات رواز لهم نبور سروح يسرح نجاري تحتر متقعتي في السم قال يقبر عندن إيران دما ناي سلام منفس عنك عفيتيا نتشم قلنات عنك في حجريا سلام كتقبر عيدلنا خايولو خاقمت لهم كي حفروا كي حنخو بخمي كم نقول صوم نزوم سوازياتهم أنا بتعمية دي شجر زلو مغنياتو بحرياتنا تومسي نبحكي ودقر مكة زقبروان ساتهم كهل زاربو دما فتشي مكاوز فله من بعد جن حدا نجارات جن يقط ما مالي كاب حدا جاي إيران حدا جات وتقوم كم زلاين نجاريو حدا كاب دما الزعجز بهذا الاسمه Revolutionary Guards claim they have shot down a US MQ-9 drone after it allegedly entered Iranian airspace over the Persian Gulf. The Guards also claimed their air defense units fired at another American drone, an F-35 fighter jet, during the incident. The developments come amid escalating tensions between Washington and Tehran, following fresh US military strikes in southern Iran. According to US Central Command, the strikes targeted Iranian missiles. كم تريو دلهم أبزي وننتقوني أمانقو أمريكان إيران نزلو وطري جينا تزحاحي للويون دك يسلو كتب له تخل درجة يكون نزلو حنتازيا كبرتي درونا إيران نا أمريكا كمون درونا إسرائيل كلته تحريما كم زلوا أبتكباب بوشمة حرموز تكا حرموز يزبحال زلو تانا إيران تانا إسرائيل نايسليا عباي درون كم زنبرتن كم استوقعتن يزنقر زلو تمساسالي نأمريكا درونون أبز كبابت هاريما خمزلا حنت نفاريت كويناتون نابعون كم استوقسو ينقروا له سلازي إيراناويان كل أيرنا يبحرنا ناس أبوتا يكونن كم دليتكم كنت عندرولو زبل ملكت يبوا مالو كالاي ملكتونا اللوزي من هالبات نزخونه يقول نزي negotiations قبرزو لو كان كلام مسيلكم بحيل أيرنا بانا كنت موسو تفتنتو لهم كل أيرناتنا هم كلام هيكونن زلو زبل ملكت يبوا مالو بتدقاقامي وكم زعينة حدقاتات ني أمريكا يقات ما كم زلو زقلا زلو زي ما حدا نفسه زخالة كونتات ولا نتابت أو لازق برزلو زررب إيران بخميت الدالو كم زلا أبت أولا كتعوة تدي دلي أمريكا أبت أولا تدي تعويتك نافكينات تملي سد اللي تعطيك سمرية الوزن لهم that is not going to happen سو تتمنى يوون تحسبون زلهم كجات أميلكم ميس كالكوليت هاي تكبروا because كم كلام هيكونن زلو نجارات يبلوا مالو زي نفسه زخالة ملقت زم حلالف زلهم زبلوا بتخكل دماغهم حوت نبعلو حنت عباين
ክብርትን ድሮን ናይ ኣሜሪካ ኣብ ከባቢ ቀይሕ ባሕሪ ኣብቲ ክልል ኣየሮም ሓሪሙ ከም ዘሎ መረጋገፂ ዘለዎም ፅሎ ኣብ ድሕሪት ግዜ ተረኺበ ከምፃልኩም እየ ስለዚ ቴክኖሎጂ ናይ ኣሜሪካ ገጢምዎ ዘሎ ስዕረትን ውርደትን መግለፂ ዘይርከቦ there was this report ተረኺበዮ ለንቀነ ዳርጋ ዝበፅሐ ሪፖርትታት ናይ ኣሜሪካ ክሳራታት ይኮይኑ ዘሎ sobering reality check for the US military in its war against Iran. A newly declassified US report reveals the staggering toll of the Trump government's air campaign against Iran. And it's making headlines everywhere, from newspapers published in India and the United States to television networks and YouTubers. A new report from the United States Congress has revealed the war in Iran has cost the US military $29 billion so far. This includes $300 million on fighter jets, which were downed by friendly fire. Trump said Iran has nothing. Trump said their radar is annihilated. Trump said their air force is destroyed. Trump said America controls the skies. Then America lost 42 aircraft. The Defense Department estimated the total cost of the loss. ከም ትሪእዎ ዘለኹም ኣሜሪካ ብዙሕ ክሳራታት ገጢምዋ ከም ዘሎ ካብታ ዝኸበረት ትበሃል ዘይትትንከፍ ነፋሪት ድብልዎ ወይ ፕሮግራም ዝብልዎ እቲ F-35 ተባሂሉ ዝግለጽ ዝነበረ ጀሚርካ 42 ነፈርቲ ኩናት ከም ዝኸሰረት እዩ ዝንገር ዘሎ እዚ ድማ ብናይ ኣሜሪካ ኮንግሬሽናል ሪሰርች ሰርቪስ ዝበሃል ዝተረጋገፀ ዘረባዩ ኣብ ስምዒት ተበጊሱ ዝግበር ዘሎ ኩነታት ከም ዘይኮነ ስለዚ 42 US military aircraft lost or damaged so far in Iran war 42 ነፈርቲ ኩናት ዝተደምሰሳን ዝቆሰላን ወይ እውን ዝተሃረማን በፂሐን ኣለዋ 42 my goodness 42 ሲ maybe ሃገራት ኤውሮጳ ገሊአን ጠቕላላ ነፈርቲ ኩናት ናተን ክንደን እየን ክኾና ዝኽእላ ኣብ ኣፍሪካ ኣይትሕሰብ 42 ሰላሮፍ እዚ ብቢልዮናት ዝትመን ሃብቲ እዩ so እንታይ ሓንቲ ካብተን ነፈርቲ ጥራይሲ ዋጋ ናታ 700 ሚልዮን እዩ እታ ናይ ኣብ ሰማይ ራዳር ትቕየር ኣብ ስዑድያ ዝተሃረመት ማለት ኣብቲ ብን ስልጣን ኤርቤይስ ዝተሃረመት ናይ ኣሜሪካ ናይ ስለያ ኣገዳሲት ምንጪ E300 ያገለ ትበሃል ነፋሪት ንሳ ንባዕላ ጥራይ ከባቢ ቢልዮን ዋጋ ይበፅሕ ክሰርሓ እውን ኣይትኽእልና ምክንያቱ እተን ነፈርቲ እትየን ኣብዚ እዋን ኣይስራሓን እየን ዘለዋ ስለዚ ከም ብሓድሽ እቲ ፕሮግራም ክጅመር ዘለዎ ከመን ክትሰርሕ ተኮይንካ እዮም ኢሎም ስለዚ ኣሜሪካ ዝወረዳ ክሳራ ኣብዚ ኩናት እዚ ኣብ 4 መዓልቲ ጥራይ ዘጋጠመ ክሳራ ኢና ንዛረብ ዘለና in 40 days now ክንዲዚ ክሳራ ባዕላ ዝጀመረቶ ኩናት ባዕላ ኣድብያ ሓቢኣ ዝጀመረቶ ኩናት ምስ እስራኤል ተዛርያ ዝገበረቶ ኩናት እዩ ነይሩ እዚ imagine ሕጂ ኢራን ተዳልዮም ከለውን ታሪክ ውግእንቶ ተጀሚሩ እሞ ኣሜሪካ ኣብ ዝሓለፈ ኩናት ክንዲዚ ክሳራ ወሪድዋ ከም ዘሎ እናተፈለጠ ከሎ ቀዳማይ መዓልቲ ሙሉእ መራሕቶም ተቐቲሎም ደጋጊመ እየ ዝነግረኩም እቲ ኩናት ኖርማል ኩናት ኣይኮነን ኩናት ንጅምር ኣለና ኢልካ ተጀሚርካ ሓደ እዩ ንሓደ ሰብ ኣብ ኣኺባ ተኣኪቡ ከሎ 50 መራሕቱ ወይ እውን እንተወሓደ ሓደ 4 ዓበይቲ መራሕትናቱ ኣብ ሓንቲ ሰዓት ቀቲልካ እቲ ዝበርትዕ ደብዳብ ንሱ ከይተበገሰ ጌርካ ኩሉ ኦርጋናይዜሽናቱ መራሕቲ ጥራይ ይኮኑ ቀቲሎም ናይቲ ኮማንድ ሰንተር ዝበሃሉ ነቲ ውግእ ክእዝዙ ይኽእሉ እዮም ዝበልዎም ሰንተራት ናይ ቴክኖሎጂ ናይ ሳተላይት ናይ ገለ ዝነበረ ብሙሉ ብሓደ እዮም ሃሪሞሞ ስለዚ ጠቕላላ ኣብ መንጎ ሓትሕዶም ዝርርብን ርክብን ከም ዘይህሉ ገይሮም ነቲ ኩናት ኣብ ውሽጢ 2 መዓልቲ ክውድዎ እቲ ዝበርትዕ ውግእ እዮም ገይሮም ነዚ ጌርካ ከተብቅዕ ከምዚ ዓይነት ክትፈሽል ተኽኢልካ ድሎ ብድሎ እንተዝኸውን ነይሩ ኩናት እንታይ ምኾነ እስከበሉ በዓልኻትኩም ንስኻ ንድሕሪት ጠሚትካ ከለኻ ብድሕሪኻ መፅኡ ብበትሪ ኣብቲ ንዓኻ ክቐትል ዝኽእል ዝበለ ቦታ ቀቲሉ ፈርዲኹም ኣለኹም ኣጋጣሚ ካብቶም ዘይተቐተሉ ዝተረፉ ተመሊሶም ተዋጊኦም እዮም ኢራን ደው ኣቢሎሞ ዘለዉ ስለዚ እዚ ናይ ብሓቂ ኣብ ታሪክ ብፍሉይ ክቕመጥ ዝኽእል ፍፃሜ ኢና ንዛረብ ዘለና ስለዚ በዚ መልክዕ ክትሪኦ ከለኻ ዳርጋ ዓለም ሙሉእ ብዛዕባ እያ ትዛረብ ዘላ and of course ወርያለስ ካልእ እንታይ ክትዛረብ ክንዲዚ ዝኣክል ወታደራዊ ዓቕሚ ናይ ዓመታት ንሱ ከም ድሌት ኣፅዋራቱ ከፍሪ ኢራን ግን ብክልተ ኢዱን እግሩን ተኣሲሩ ብእገዳ ብዕፅዋ ቴክኖሎጂ ንኣብነት ዝኾነ ነገር ክትሰርሕ ተኮይንካ ቺፕስ የድልየካ ስፔር ፓርትስ የድልየካ ቴክኖሎጂ የድልየካ ኩሉ እዚ ተኸልኪላ ኢራን ስለዚ ኩሉ ነገር ካብ ባዕሎም ወይ እውን ተሓቢኦም በትን ኢሎም ገለን ኣላጊቦም ተሓቢኦም ገለ ዝሰርሕዎ ዘእተውዎ ነገራት ተጠቂሞም እዮም ነቲ ዓውደ ኩናት ዝኸውን ዘሎ ሚሳይላቶም ዝሰርሕዎ ነይሮም ስለዚ ኢራን ተሓልፎ ዘላን ዝሓለፈቶ መድረክ ኣብ ግምት ኢቲኻ ክትሪኦ ከለኻ they are just ንኢራን ከድና ንክትሓልፍ ኣዝዩ ከቢድ እዩ ምክንያቱ ኣሜሪካ
ሕጂውን እንትኾነ ስርዓት ይወድቃሉ ገለ መለገላ ክትብል ትኽእል no the next 30 years ማንም ክወዳ ደፊሩ ንኣሜሪካ ክገጥፋን ዝኽእል ሓይሊ ይርኢ ኣለኹና ኣሚን ኣብ ዓለምና ዝዓበየ ሃገር መን ቻይና እዩ مش أمريكا خيدو كدفرة أبتا فينشو زلا تايوان كمان نزا تايوان كمان يريكو عصرة they will need another 10-20 years لذي أمريكا كدفر زغل راشا 4-5 عام تواجد الله سلام تايد أمريكا يوكرين حجزتها تريلا تبغى على تفلتها أمريكا كونفرونت خبروا يدلي له لذي أمريكا مس يوكرين حويسهم كسعروي مزلي باي ذا واي تكيناتنا هذا كنيا من قدك خيط كم زغلن كبت أسوارات كمال أوريشن يمكن كلا عبيت مثالات كتكم جميلة لا أبي يوكرين زقبر زلوا كيناتنا بحكنا بحماء قدس يكيد زلوا من أبازي وحدا كنيا أوروبا أنا بعلم أشغط كوت يومات يوم زلوا but anyway التكونات نجزيهم قد فينا زعج زلوا كونات مستي أقدم بيلز بالقوم درونات دهر ما دلوا جيت كسب F-35 همشون زخون برنامج سماي تحريم زبال زلوا كل بقمتي تيغا إيران توريو زلا تبلتنا تبتكوينات نفسه زخالة نتاريخ زقدف مسرحي نتاريخ زقدف ترينا خلنا بلا نخل now زيتي نفسه زخالة أزارب كنا so let's go back to diplomacy what is going on up to diplomatic قصنا خن كي كلنا انتاي كجبر خلي يبللو ويمنتاي له يبللو اسكي قربت لنا في diplomacy قصنا كنت مت let's go on the negotiation process. How the agreement will be announced or signed is something that can still be decided later. The focus of the negotiations is on ending the war. At this stage, we are not discussing the details of the nuclear issue. It is true that we have concluded a large part of the topics under discussion. However, no one can claim that this means an agreement is imminent. Is Mujtaba Khamenei now taking his pressure campaign straight into America's Gulf backyard, using shuttle diplomacy and missile theatrics to test how far US influence in the region can really stretch? By dispatching heavyweights like Mohammed Bagher Ghalibaf and Abbas Arachi to Doha, is Iran trying to twist Qatar's arm for access to roughly $11 billion in frozen funds while talks hang in the balance? Have Mujtaba's firebrand negotiators now brought oil? ሕጂ ብዙሕ ዓይነት ነገራት እንዲና ንርኢ ዘለና በቲ ሓደ ነቲ ዝርርብ ዝበሃል ዘሎ ኢራን ብዕቱብ ኣብቲ ዝርርብ ሲሪየስሊ ይዘራረቡ ከም ዘለውን ነገራት እውን የርእዩ ኣለዉ እዮም ክቕይሩ ከም ዝኽእሉ ገለ ነገር ኣብ ጣውላ መፂኦም እውን ክሰማምዑ ከም ዝኽእሉ ዘርኢ ምልክታት የርእዩ ኣለዉ በቲ ካልእ ግምጣል ድማ ክንሪኦ ከለና እንታይ እዮም ዝብሉ ዘለዉ በርወዚስ أبي أنا رامسي لكم قبل سكن بتخالق قمطال لما كنرى خلنا أبحر ودو مفتش أمتابز إحنا لنا يلكا celebrate قبرولو درجة دما أي بس إحنا لنا يلوم نتيجة لو تثبيتات بحكي أنكر كقبر ويفتنوا له حر ودو نجار استبس حنجار كم زيلن ولاون كمي يلكا كتزار بلو تخل درجة تبس حنجار ون كم زيله بتخال لما مسكتر قطر كب مقبار قال لك خبت جنزبنا إيران عب بنكتاتنا قطر يتعطي زلوا of course عطي وزلوا أمريكاي جن لتناقرات عرب بفلان بعد قطر عبت دبلوماسي زيادة كنت فاكم زلوا ساعتي قبروا لنا له مخنياتو التكوينات تتجميرو تحدقاك ساعة كنديك كجدد كم زخل كفلت وان سلز دلي زلوا سلازي إزن ودزن عب قمة إتقاء تكونتات نبي قد يخيدالو انتايك خون غل بزوع نجار كتزارب لو تخليها بزوع نجار كتجمتن كتنتن تخليها جن إذا قدايزي ولا مشتبه خبنون إيران أبتبوك كنتات كم زلا نزخون إذا ما تأزل لو قداي دما نكت مكت تلونات كم زلوا اتفوكس ميديا دما مش سبريم ليدر مفرارهك على تيتك أمالو بزبل مناورايا مزقبرو زلوا سازي كل زين نريون سمعون زلنا أقدر أسمع عرفنا يتكوينات نعطو خم زلنا ويون تزررب فرنت دي امتيو نابي قصك خيط كم زغل ناخد قمة العجزاك around the Strait of Hormuz. The attacks come as Washington and Tehran continue negotiating and as they may be closer than ever to ending the war. But disputes remain over Iran's nuclear program and the lifting of sanctions. President Trump laying out his plans for destroying Iran's enriched uranium, or nuclear dust, as he often refers to it as saying that it will be either transported to the U.S., dealt with on site, or taken to another acceptable location. I want to go now to CNN's Sama Abdelaziz joining me from أجي أبزك بلكم تسأنه حدا نجارات علو تزل على تقطع ينزلوا كما يجر كانتي وشمت هرمز كتكفتة تخلي وشمت هرمز المخفات دما
መጀመርያ ካልኦቶም ኣገደስቲ ብድሕሪ መጋረጃ ዘለዉ ነጥብታት ክትሰማምዓሎም ክትክእል ኣለካ ሓደ ካብቲ ስቲኪንግ ፖይንት ዝብልዎ ዘሎ ወይ እውን ንክልቲኦም ኣገዳሲ ነጥቢ ግን ሓደ መዕለቢ ክረኽብሉ ዘይከኣሉ ግን ፍሌክሲቢሊቲ ድማ ክልቲኣቶም ድማ ፍሌክሲብል ክኾኑ ዘገድዶም ዘሎ ነጥቢ እንተሎ ጉዳይ ናይቲ ኒኩለራዊ ሃይሊ ኤንሪችድ ወይ እውን ላዕሊ ደይቡ ደሎ ኣማዕቢላቱ ዘላ ኒኩለራዊ ዓቕሚ ናይ ኢራን እንታይ ክኸውን ይኽእል ዶናልድ ትራምፕ ብዙሕ ግዜ ንዓና ሃቡና እንተደየለ ኣብ ቅድሜና ወይ እውን ኣብ ቅድሚ ሳልሳይ ኣካል ከተጥፍዎ ክድምስስዎ ኣለኩም ዝብል ክኸውን ከሎ ኢራን ድማ ኣይንህብን ኢና ኣብ ኢድና ክኸውን እዩ ዝብል መርገፂ እዩ ዘለዎም ሕጂ እቲ ሽምግልና እንታይ ክገብር ይኽእል ቅድሚ ሕጂ እውን ኣብ ዝርርብ ዝነበረ ማለት እዩ ናብ ሳልሳይ ኣካል ክኸደሉ ዝኽእል ሳልሳይ ኣካል መን ክኸውን ይኽእል ነዚ ሃይሊ ኤንሪችድ ዩራኒየም ኢራን ኣሚና ክትቦ ትኽእል ሓይሊ መን ክኸውን ይኽእል ኣበይ ክቕመጥ ይኽእል ኣሜሪካ ድማ ክትኣምኖ ትኽእል ጋራንቲ ድማ ከብ ዝኽእል ናይ ክልቲኡ ወገናት መን ክኸውን ይኽእል ንዝብል well I think that's going to be one of the key ነቲ ኩነታት ኣዝዩ ኣገዳሲ ነጥቢ ክኸውን ዝኽእል ሓደ ካብቲ ዝብልዎ ዘለዉ ንሱ እዩ because at the end of the day ኢራን ኣሚና ክትቦ ትኽእል ነቲ እምነት ድማ ክዕቀብ ዝኽእልን ጋራንቲ ከብ ዝኽእልን ሓይሊ ክኸውን ኣሎ ታት ሓደ ካብቲ ስቲኪንግ ፖይንት ዝብልዎ ወይ እውን ንክልቲኦም ኣዝዩ ኣገዳሲ ኣብ ሓደ መዕለቢ ድማ ክበፅሕሉ ዘይከኣሉ ነጥቢ እንተሎ ናይቲ ሃይሊ ኤንሪችድ ዩራኒየም ናይ ኢራን ናበይ እንታይ ክኸውን ይኽእል ንዝብል እዩ ኢራን ድማ ከም ሓሳብ ተቕርቦ ዘላ እቲ ጉዳይ እቲ ኣብ ኢድ ቻይና ንክኾነሉ ዝኽእል መንገዲ ምግባር ማለት እዩ ሕጂ ናይ ኢራን ዩራኒየም ናብ ቻይና ክኸይድ ይበሃል ኣሎ ንሰለስቲኦም ኣክተርስ ንርአዮም 3+1 ንበሎ ኣሜሪካ ኢራን ቻይና እንደን +1 ድማ እስራኤል ማለት እዩ ናው ኢራን እቲ ዝበለፀ ናቲ ዩራኒየም ናታ ኣብ ውሽጢ ዓዳ ክኸውን ምዝኽእል እዩ ግን ነቲ ኩናት ከይመፅእ ተደሊኻ ድማ ነቶም ዝብሉካ ዘለዉ ከተማልኣሎም ኣለካ ስለዚ ኣብ ቻይና ክኸውን ኣለዎ ክብሉ ከለዉ ንቻይና ካብተን ኩለን ሃገራት ዘለዋ ተተኣማምኖም ክትከውን ትኽእል እያ ስለምንታይ ቻይና ሓደ ጠላም ከም ዘይኮነ ዘርኢ ምልክት የለን ካልኣይ ድማ ኣብ ፀቕጢ እውን የለን ዝኾነ ፀቕጢ ክገብረሉ ኣካል ዝኽእል የለን ንኣብነት ንፑቲን ተሂብካዮ ፑቲን ምስ ዘለዎ ናይ ኩናት ነዝን ክገብረልካ ዝግበር እንድሕር ተባሂሉ ክጠልመካ ዝኽእል ተኽእሎታት ክህሉ ይኽእል እዩ ሚእቲ ካብ ሚእቲ ክገብሮ ይኽእል እዩ ኣይንብል ኢና ግን ፕሬሸር ስለ ዘለዎ ካልእ ነገር ክግበር ይኽእል እዩ ቻይና ግን ፀቕጢ ናታ ዘለዋ ዘይኮነ ንሳ ዝያዳ ሌቨሬጅ ዘለዋ ስለ ዝኾነት ኣብ ኢራን እንተኾነ ብግምጣሉ ቻይና ንከምዚ ዓይነት ተቐበል ተተልካ የስ ብዝበለፀ ንቻይና ዝበለፀ ካርዲ ዝኸውን ንኣሜሪካ ኣብ ታይዋን ትገብርዎ ዘለኹም ድሕሪ ትቕፅልዎ ኣለኹም ንኢራን ድማ ዓይነት ኒኩለር ናታ ንኸተማዕብል ክመልሰላ እያ ብምባል ንካርድታት ናታ መሊሱ ከዕብየላ ዝኽእል እዩ ስለዚ ቻይና is going to have more leverage እዚ ነገር እዚ እንድሕሪ ኮይኑ ማለት እዩ ዝያዳ ብጉዳይ ናይ ኢራን ኩሉ ግዜ ተሓታቲትን ኣብቲ ጣውላ ትዕደምን ክትከውን እያ ኣሜሪካ ኸ ወል ብሓይሊ ክትወስዶ ስለ ዘይትኽእል እቲ ዝሓሸ ካልኣይ እንታይ እዩ ካብ ኢራን ወፂኡ ዶናልድ ትራምፕ መደሙ ንኾኖ ነቲ ዩራኒየም ኢራን ኒኩለር ከምዘይተማዕብል ጠቕላላ ገይረያ እየ ናብ ቻይና ድማ ብፅኑዕ ኣብኡ ከም ዝሕሎ ገይረየ ኣለኹ ብምባል ከም ዝተዓወተ ኣምሲሉ ክሃድም ይኽእል ስለዚ ዊን ዊን ሲቹዌሽን ክፍጠረሉ ዝኽእል መንገዲ ኣሎ ማለት እዩ እዚ ግን እስራኤል ዝበሃል ሃገር እንታይ ክብል ይኽእል እዩ ቢካዝ ስለዚ ብናይ ነተንያሁ ካልኩሌሽንስ ዝኾነ ይኹን ምክንያት ተጠቂምካ ክትመለስ ክትክእል ኣለካ ብዝኾነ ይኹን ምክንያትን ገለን ሽርሕን ቁርሕን ጌርካ ናብ ኩናት ትምለሰሉ መንገዲ እሞ ገለ ዕብይ ዝበለ ዓወት ኣመዝጊብካ እንተወሓደ ድማ ክሳብ ምርጫ ዝኸውን ኣቲ ኩናት ከም ዝፀንሕን ናይ ኩናት መንፈስ ከም ዝህሉን ጌርካ ናይ ኩናት መራሒ ተባሂልካ ከም ብሓድሽ ክትምረፀሉ ትኽእል መንገዲ ክፈጥር እዩ ዝደሊ ዘሎ ስለዚ ነተንያሁ ኣብዚ ጉዳይ እዚ እንታይ ክረክብ ይኽእል ኸውን ብኸመይ ክቕፅል ኸውን that's going to be another very very important ምስ ግዜ ክረአ ዘለዎን ክምርመር ዘለዎን እዩ ግን ክሳብ ሕጂ ብንሪኦ ዘለና ብርግፅ ኮይንካ ክትብሎ ትኽእል ነገር የለን ብዙሓት ክኢላታት ድብልዎ ዘለዉ maybe ነተንያሁ is going to lose on this ክሳራ ኮይኑ ክወፅእ ክእል እዩ ዝብሉ ሰባት ኣለዉ እዮም ግን ውዱእ ነገር ኣይኮነን closer than they ever have been. There's conflicting interpretations and information about exactly what's going on. From the American side, the belief is that
the Iranians are moving very slowly because of specific peculiarities of the situation and what their system is in having to face right now, with a large number of people having to sign on to this agreement while their communications are being somewhat compromised. On the other hand, there's a narrative coming out of Iran which insists that Trump is already backing down on some of the provisions of the interim deal, such as the fact that it does also encompass Lebanon and that Israel has to cease its attacks. It's not entirely clear. I think there's still some time. I'm not sensing that either side is willing to walk away just because an answer hasn't been given yet. But it certainly is increasing nervousness here in Washington that there has not yet been an Iranian response. Okay, so you say that neither side you don't believe are willing. So, ትዊተር ፓርሲ እንታይ ብላ ኣሎ ብክልቲኦም ወገናት ዝተፈላለየ ምክንያታት ወሃብ ኣሎ ስለምንታይ ክሳብ ሕጂ ናብ ሓደ መደምደምታ ክበፅሑ ከም ዘይከኣሉ ብወገን ኢራን ብወገን ኣሜሪካ ዝበሃል ዘሎ ኢራናውያን ቅልጡፍ መልሲ ንኸይህቡ ስለ ዝሃሰነዮም ኣብቲ ኩናት ኮሚኒኬሽን ናቶም ዝሕቱ ስለ ዝኾነ ሱፕሪም ሊደር ኣብ ፅኑዕ ቦታ ተሓቢኡ ስለ ዘሎ እቲ ሓበሬታ ናብኡ በፂሑ ተፈሪሙ ክሳብ ዝመፅእ ብዙሕ ግዜ ይወስድ ስለ ዘሎ እቲ ኮሚኒኬሽን እቲ ዝግበር ዘሎ ስምምዕ ኣብ ግዜኡ ክበፅሕ ኣይክእልኒ እዩ ዘሎ ዝብል ዘረባ ክሰምዕ ክብል ከሎ በቲ ካልእ ድማ እንታይ ክብል ኢና ንሰምዕ ዘለና ኢራን ድማ ብዓብዮም ዶናልድ ትራምፕ ክሓድም ይፍትን ኣሎ ምክንያቱ ንእስራኤል ክቋፀራ ስለዘይክእል ኣብ ጉዳይ ናይ ሊባኖስ ድማ ኣካል ናይቲ ዝርርብ ስለዝኾነ ኩናት ናብኡ ንከይትገብር ጠጠው ከብላ ስለዘይክእል መህደሚ ይደሊ ኣሎ ከዝልቕ ይደሊ ኣሎ ይብሉ ኣለዉ ስለዚ ከም ንሪኦ ዘለና ብክልቲኦም ወገናት ካብቲ ስምምዕ ክሓድሙ ዝደልዩ ኣይመስሉን እዮም ዘለዉ ግን ብክልቲኦም ወገናት ድማ ክሳብ ሕጂ ዝተወደየ ዲል ወይ እውን ኣብ ጣውላ ዝተበፅሐ ስምምዕ ኣሎ ክንብሎ ንኽእልካ የለ ንብል ኣሎ ብፍላይ እቲ ናይ ነተንያሁ ጉዳይ ድማ ብብዙሕ መንገዲ ይዝረብ ኣሎ ሓንቲ ብዚኣ እስከ ነገረ መንገድና ክንውስኸልኩም ኣብቲ ዓብዪ ኔጎሲዬሽን ሰብ ዝካየደሉ ዘሎ ሓደ ካብቲ እስከዚያ ንእሽተይ መክውበኩም There is a more important question. Who actually benefits from such a deal? And just as importantly, who stands to lose something if peace replaces confrontation? Well, to understand that, we need to look at the calculations being made in Tehran, Washington, and Tel Aviv. Let's start with Iran. Imagine running a business that has been cut off from the global banking system, struggles to sell its products freely, and cannot easily attract. So من كخسب خل من كخسر خل من زبل بمجمريا بإيران تجمير كإيران زلوا جدا أنت تلعيلو لعلو كل دماء نتيك الطبعة عبيد أقط تجيرو لزولو نتيبات إيران هتاون أب أزيو كبيز غنا pressure أب للي بمهان تارجت زعبي hyper inflation يقاتي موزلو تي الطبعة كبد زبالة كنتاتي مريدهم زلو عصواب لعليو كل عينات manipulation نتي currency بأمريكا زقبر زلو سلازي كل قال عينت مفتوحين تقطع نايت هاجر عبي لو تكون له خليو نت كونفيدنس نايت تقطعون عبي اقداس نت كل وغلي سلازي ايران كابتز قبر زولو قال لو انت متيو نت تقطع نايت هاجر امنا اقداس كون كم زغل فلوتيو كبانكينغ عالم تنت الى زلا حجر مخانا مغنزابي دلي سلازي ازون بعد درجه عالم ملو اغالبه هيبوز قبر زولو نيغوسيشن زخونه يكون اناونسمنت كالتيف لو تكمس زغليو معناتو تي سبوت لايت ميديا ናይ ዓለም ኣተኩሮና ታው ስለ ዘሎ ነዝቢ ኢራን ዓብይ ጽቡቕ ነገር ከም ጻሉ ዝኽእል ኮይኑ ይስማዕ ብርግጽ ኢራናውያን ካብ ዝክረብሑ ኾልዮም ወላ እኳ እቲ ሪስክ ንሳቶም ካልኣይ ግዜ ኩናቱን ክመፅኦም ዝኽእል እንተኾነ ማለት For years the country has operated under constant pressure of soiled, damaged infrastructure, modernized parts of its Gulf allies to retain some influence over energy routes such as the Strait of Hormuz, emissions on ambiguity surrounding. To say that this means the signing of it at this stage. America matters because the war has already sent often oil prices soaring. And when oil prices rise, so do ህዝቢ ኣሜሪካን ህዝቢ ዓለምን ድማ ክኸስብ ይኽእል እዩ ምክንያቱ ብሓፈሻ ናይዞም ክልቲኦም ሓይልታት ነቲ ቁጠባ ነቲ ናይ ነዳዲ ፀገም ፈጢርዎ ዘሎ ኩሉ እንተሪኢኻ ቁጠባ ዓለም ርግኣት ክረክብ ይኽእል እዩ ነዳዲ ክዝሕትል ይኽእል እዩ ግን ኣሜሪካ ድማ በቲ ካልእ ናይ ውግን ወረ ውግን ሃገር ምዃኑ ኣብ ግምት ኢኻ ብዘይ ኩናት ክትነብር ትኽእል ዶ ኢልካ ክትሕትት ትኽእል ኢኻ እቲ ቀንዲ ኣብዚ ኩናት ክኸስር ዝኽእል ዝበሃል ነተንያሁ እዩ probably has the most complicated view of a potential agreement because Israel's fundamental concern has never changed. Israeli leaders believe Iran should not retain any pathway to a nuclear weapon. Prime Minister Benjamin Netanyahu has repeatedly argued that any agreement must fully eliminate Iran's nuclear capabilities. There is full coordination between us. There are no surprises. We share common goals, and the most important objective is the removal. Anyway, Netanyahu come through was a
محنكار كاندي مويون سروحن سلو زخوني he might do something أبز غرباون نتنجر بزخوني يقول من قد حنكيرو حناغيرو كفر سلو زخل من قد انتلو he will try his best حنت بزيا زربالن كان نسمع زل ناس كسمعوه much credit. We only have 2 negotiators, and those 2 negotiators are not diplomats. One of them is the president's son-in-law, and the other is the president's friend. Now, if you were looking at any country besides the United States and the entire diplomatic process was reduced to the president's son-in-law and the president's friend, you would probably say, that looks like it's incredibly corrupt. And you would also say, that looks like it could never work. And it can never work. It won't work with Ukraine. It won't work with Iran. In fact, it's already failed with both Ukraine and Iran. But the deeper problem is this. The United States can't help anyone to negotiate a war. زرباديا صبو جركس معكم يا مغنياتو ني زبنات أمريكا قبل على كالوت زبطات تشكع على الزنبرات حجر قبل المخانة إذا قد دايز كم تزدله أقالوا بيركب زي مهلاويو مجمريا أمريكا أبكبيت سخونة كنتات كلت عبيت كوينات أتيالا هذا يوكريني زغط زلزلو بتخيل إدما ناي إيران كويناتيو كلت يوم عبيت كويناتيو هذا ناي مسني كل راو حيل بتخيل إدما نام نيكولار جزء خيزر الحيلي أو كلت يدما تسعر يزلا أبي يوكرين تسعر يزلا أمريكا تدقف حيلي سعر يزلو سعر يكون يزلو أبزد ما تسعر الله أكلتيو نزل كلتيو كوينات دونالد ترامب أتك عندي تزاتاي نيغوشيتر سناتو ندكلتيو كوينات كعرفوا لي لز قبرهم مسكدي من نتدعبي يكوناتنا عالم بخلت دبلوماسيو زفت نزلو ساتو نما ناي دبلوماسي تمكرو زي بلومن تمرت زي بلومن أتحدى سبعي قاليو جارد كوشنر بعد اتقال دما عركو ناي بيزنس مسارحتو زنبري ستيف فيتكوف با كلتيوم دبلومات سايكونون نيغوسيشنز فلتي يكونون اب هاي ستيك ناي بوليتيكا ناي كالن ناي نيكولار نيغوسيشنز ليرم فلتي يكونون يس ناي ريل ستيت غبرن يرميم غزا مشات مريت مغزا قال مغهاب زيتات يخودون يرميم ايكولون يمتولنخا but this is a completely different game ناي دم ناي هيوت ناي هلاوي حطوتات زلو كنتاتي أبكرتيو بزيوم جيري قبرالو حزبي وكلهم نعوز خوون بقعات انت مكرو يبلومن نعوز خوون مدلاوات يبلومن كم دما قلوص اناتون يبلون أبكالا عالم يلو لتسي أقوداينا يرترا بريزنت ساس ودون عركون انت زقبرنا يرون حادا قداي مالتيو ويون أبي أحمد سبعي قالون عركون انت زقبرنا يرون أبزخونا هقرب لكم اللغة بلشونا نايز هاجرسي زيج أنا ويا خاطبله معناته نيبوتيزم مالت ودو سبعي قالون عركون ترايك هايكونن كل يوم كاتمرت داي بلهم بزعبات عودتي تمرتي بلهم نيكولار حدش نعم أي فلتواني نيكولار ساينس إز قالك كابتن زرقة ناي ساينس تمرتي سلازي ساينتيستس يوم نزنا وشيت تقبره ناي إيران كلهم دكاترة يوم تمنعونا وشيت تقبروا زلوا فديهم له بوجن أمريكا قال اتبلشونا أبي درجة بس حكم زلوا تسأقام قال نيكولار عبيدهم زلوا زي ردهم دنا غور سديدكا مساتهم مستم بلح تردادو اندحل كام كم يجرم ردادو دارجا نيغوسيشن سايكونن ايران زكايدون يرم بجنيفا كمونا بماسكات عماني لهم تادا تمرتي نخلت يوم كم هروم يم زعلو اذن تغيركا 5 سلازخون كمزينا نبلكم زلنا ترديكم على دايلتكم غبرينا كم زخون غبرينا نبلكم كلنا ز مالتيو ترديكم على ناتنا بالكايدير لذي أكمل درجة ودي غزالة أمريكا سلمتايو مهوراتنا ساينس نيكولار ساينس لزي بلا نو لعلى قالوا تلوا كد دبلوماسية بلا لعلى قالوا تلوا ساقام قدايو دونالد ترامب أي أمنو مني نتوم قالت زيوم يزا أمن يلو بتوم زامنو بيتو سبو يغير له زيد ما حركة هابتي بلشونا أبوليتيكا كسا كندي ساقام كم فتر that's why دما أبزخونا بوتا سممعك بتصح زيكل كابتم كلت يوم تحدد ما بوعد كلت يوم كان إسرائيل ما قابريتات يبقى تسجل دك فالنات نامريكا ربحونا قديمهم كسر حزقولي يكون بعلم so you just تزقرم كن مقرامنا وديهم ناس لزلهم بزوك تزارب ولا تخلنا قريلا spectacularly rewriting 5,000 years of Middle Eastern history. The president has added an extra demand to his peace deal with Iran, and that's the inclusion of 6 Muslim nations to the historic Abraham Accords. He said on Truth Social, negotiations with the Islamic Republic of Iran are proceeding nicely. It will only be a great deal for all. دونالد ترامب لنكني أبت تويتر تعالي خندي دوال دلو هذا تقل زي بلوك
جل ملختي أوريد نيرو جي نزي نسوز بلوزلو ملختي كتم بابا يتخلنيها look at this is the letter نسوز حرف مالتي سوز حرفون نسوز حساب يبوم قالوا تيمتي فما بناتو ستايل أجي أبزي نوي حنديو تمق أبيل كاكتريا خلقا نتن هجرات عرب أبحد نزن هجرات عبيت إسلاميين هجرات ني سعود عرب قطر تركي جبسي جوردان باكستان أب أبراهام أكورد اسم إسرائيل سمعنا خجبرا دحرتي نزل سمعنا يمس إيران تتغيرو نساتن لما مس إسرائيل أبت أبراهام أكورد كأتوا حتيتوان كمزول ليزنجر President Trump posted on Truth Social demanding that all countries involved in an Iran negotiation simultaneously sign the Hriu Kata Nati Abraham Accords Kfir Malhum Zalwan Yuzahatum Zallo. This is a very difficult. It should be mandatory that all of these countries at a minimum simultaneously sign on to the Abraham Accords, Trump wrote, naming Saudi Arabia, Qatar, Pakistan, Turkey, Egypt, Jordan, and Bahrain as targets. The UAE and Bahrain are already members. If they don't, they should not be part of this deal. In that, it shows bad intention. So انتهي ذي بنزلوا إذا سمع عزق جبرت خينو أتن هجرات إسلام كباب زلوا أبراهام أكوردس كفر معك خلال لون زمالة دماء سلام أبتبوتان كله إسرائيل دومينيت كجبرة كتكلال لوات كبابي زبل زرباين عن رزالنا نعوق فر ما كلا immediate لمستمس إيران فرار مزالنا سنعوق فر مالو نعو زي مقبارا نما حماق ملكتي كاون زغل مغنياتو حماق علامة كم زلون زبل زرباي كم تريور لهم بكينات غير كاد الداخيمهم إسرائيل دومينيت كجبرة يفتنون يرون بكينات لدي سلته بشم سلام دم حجي لتنهجرات عرب لتنهجرات إسلام أو زلوا أبتعت إسرائيل نخم بركها بأبراهام أكورد السبل يجددون كم زلوين عن سمع زلنا إذا خاب قلت زجبر زلوي this is not something بحبو قال ملء زجبر زلوي بتحر مقارن جاز زجبر زلوي كون بقلتي أب سوشيال ميديا أدرس حفظ زلو دونالد ترامب he said it should start with the immediate signing by Saudi Arabia and Qatar and everybody else should follow suit. ስለዚህ مس إيران فرار مزلنا immediately لما سعود عرب قطر مس أبراهام أكورد مس إسرائيل كفرار مالون حنت كابتي أباي درامات جبر زلا لسعود عرب أبز أبراهام أكورد سنما تاويو درجة دونالد ترامب كل جزء سقط مس جبرين يرو ስለዚህ كمتري وزلهم ذا كاردزيا تتأنتي ما تملي سالا he also dangled Iran's own potential membership writing if Iran signs its agreement with me it would be an honor to have them also as part of unparalleled world coalition so ndحر نبزي ديل زي تفراري ما دما إيران دما أكلنا يت unparalleled world coalition يبلالو I don't even know what that means بزخانة نيران دما ndحر فريمكم قال نجار قال يدول له من دونالد ترامب أمين كات زجبر نجار ساكن ده حدا قام وانهم فلات يدلي the Abraham Accords brokered during Trump's first term normalized relations أتي أبراهام أكوردس بال أبتك قدامات قص نايت دونالد ترامب زجمريو أبتك زيتي ني إسرائيل مس UAE مس بحرين مس موروكو كازاخستان كمون مس السودان كم تجبر زمدنا كم تجبر جيروانيرو سلزي نزيد ما نفس سعودية ما قصالو بزح نجار significant ask given to سعود عربية مساعتهم أبزي أبراهام أكوردس نكتاتو بزح تسقطي جبر كم سولد ما يزنجر سلزي I don't know what is Saudi is going to do. A significant ask, given that Saudi Arabia has publicly conditioned a normalization on a credible and irreversible path to Palestinian state. Saudi Arabia بتدقاقامي كم زقلتو أنا هنا مس إسرائيل زمدناهم كبرتو خينا بو حدو فلسطين حجر كتكون كتكلالله مسرحنا حجر مثلنا فلسطينيين كحلوك خلالو زبل زربا تتكلمون نرمنعو حنت خي جبركا opposition shared various in various forms by Turkey, Egypt and others. جبتي يخون تركون كال عينة فورمجن كم عينة مدمدم تالوم. The demand comes as the U.S. has allowed Israel to continue the daily killing of Palestinians in Gaza. دونالد ترامب أبتعتمر حنوتون قدميون إسرائيل كم دليتان حزب غازة نقتلت نابرست كلا سويل نزر زلو من إسرائيل زخون يقول له تقبل الفلسطينيين كتجبر كيف كده خلوا وكي جبر خلوا زخون خي جبر ني سعود عرب يقول نقطر جديدو أبراهام أكوردس توم يدلكم زولين عن رجالنا
بقال كفال تواصل خينا قسم معكم خليه يمكن تواصل خي كونن زي it's a very very serious situation country was alone and yeah strategic implication the statement in Middle East agreement Abraham Accords to broader regional كلام cooperate في تنزله هجرات ما انتي كوسنان أبز قدايزي بخميك خدان انتي تاي كجات منيو وتسيدناتو انبم بالك انتي تسقم كم تسغل ازي نبحكي أقداسي قداي كون زغل كنا تاتنا نرزلنا هجرات بفلاي السعودية مس باكستان تخذوا زلا من قداب قمت بمتاو نبحكي أما نقرأ قري توا خمزلون انتي كتقبر كم تخل دم أبز قدايزي انت أخذ قبر كتكلالو سلزي كم نريزلنا قداي نايك بحري كنا تاتنا زي نايزن خليج كم دمنا إسرائيل نتبوتات دومينيت نمقبار كمونا بحرنا ممتع اتقبروا زلا أبقمتي تخاخ طريقة غلغة كبابينا بعبي يزمع كلام مبرار ما أبكبت زبالة كنتات يودق كم زولين أنري تقداي يوميو this is not something إيرتراوي كالات بزيادة كفر هون كتشنا قالون زغلو كوين يسمعننيو Gulf states like Saudi Arabia, Qatar and Turkey have never held Iran accountable and due to سازي نيران كم تزقبا أملك تحطي توايا لو نابليهم زخصو زلو إيران تايجراتهم لو ناتا جايسو زلو مبزعتن هجرات أمريكا خطك على حللهم كم زي كل تردي ومالو نيران زقبر زلو دما بعيني فتح كرر خلو عبي حدا جاب عليها قاتمو نت حدا جا كتمكت في تنزل هجر مغانا يوم زقبلو زلو سلزي بحفشة مع كلاي مبراق بعبي دما نبقى بعرقص كعب مجمجم عبي تاريخه وفتصامي يفتصامكم زلون مودة أنا يزقو دايزن تاي كونيو انتاي أمدم نمتاناتو بيناي من قد كودايو ني سعود عربي قلنا تنهجرات خليج انتاي تساقم كم تعلن وانتاي مفتق كم تعلنيو مع عبي دما نقرنا أفريقيا زلنا بقى بحر زلنا هجرات انتاي كقات مخل أسيل كاخد زبا زلكان كتريو زلكانيو تكون تهدجن انت داي توديو تلواناتو أب زبانا قليل كون كم زي كونه درو بزح ملكتات اليوم زلو نابتو ملكتات كناتوينا ناي بريزنت سياس زربا وسيق كادما اتي زوبا قاوقاوي كبل قاوقاوي زبل زلو عجنا بون سغرينا let's go. Western Africa has had more peace agreements signed in the last 3 decades than almost any other region on earth, and yet instability persists. That is not coincidence. That is a pattern. And patterns have explanations. The problem was never the absence of agreements. The problem was that those agreements kept addressing the surface, not the structure underneath. A ceasefire stops bullets. It does not stop hunger. بلتقدنا بحقراو تلفزيون توز قبرو زلو بروباغندا انت ريخايوسي انتاي زي زنقرا مسيلكم لكا كم زي ناي تلفزيون ستيشن كفيتكا let's say اير تي في تغفيتالا نير تي في زعما حدروا سر زلو سبات كن انجليش داي زعربون انجليش داي ردومن كن نحدا سب قصيرو نعابي انجليش بروجرام قبرلنا هكبلوا خلوي سو تستب انتاي قبر مسيلكم جس زبلو بزعبا بوليتيكا زارب الله نابله بزعبا فقري زارب بزعبا كعسغري زارب جس سئلتات راينتين سم كردوم زخسئل نار اي دس بلو كزارب كله ناي بلصقنا ميديا كومو غيركا خدغلصو تخليخا مخنياتو ابكرنا افريكا انستابيليتي لو سلام يلن رقات يلن كبحال كله قصر حدا صقب نايتي رقات دي مهلاو سلام زي مهلاو مقتتالنت ميت شجرن قصر حدا بعبي اب ኢትዮጵያ እንዲ ዘሎ ተጻገብ ካብ ኢትዮጵያ ዝምንጩ ድማ ናብ ኩሉ ሃገር ናብ ደቡብ ሱዳን በሎ ናብ ሱዳን በሎ ናብ ሶማሊያ በሎ ናብ ጅቡቲ በሎ ናብ ኤርትራ በሎ ምንጭ ናይቲ ኩሉ ኣብ ውሽጢ ኢትዮጵያ በሎ ሓደ ካብቲ ናይቲ ዘይርግኣት ምህላው ብዘይ ቃል ዓለም ኤርትራ ንሽተይ ሃገር እዩ ናብ ደቡብ ሱዳን በፂሑ ጸጋም ክገብር ኣይክእልኒ ናብ ሶማሊያ ከይዱ ጸጋም ክገብር ኣይክእልኒ ደቡን የብሉን ምስ ሱዳን እውን እንተኾነ ንምሙሉእ ሱዳን ኤርትራ ክትብፅፆ ይትኽእልኒ let's be real حقنا مزرعه ኤርትራ ክሳዕ ክንዱ ኢንተረስት ክልዋ ይክእል ንሱዳን ዝኾን ነገር ክትገብር ተኾይና መንግስቲ ሱዳን ገለ ክገብራ እንተፈቲኑ መንግስቲ ሱዳን ገለ ክገብራ እንተፈቲኑ ድማ እንታይ ትገብር ነቶም ዶባ ዘለዎ ህዝቢ ምሶም ክሰርሕ ትኽእል እያ ደካ ከምቲ ትግራይ ምሳ ዝሰርሕ ዘሎ ሕጂ ማለት እዩ እዚ እንታይ ማለት እዩ ዲፌንሲቭ ሜካኒዝም ነፍስኻ ንምክልኻል ክመፀካ ንዝኽእል ሓደጋ ንምክልኻል ክትገብሮ ትኽእል እዩ ብልፅግና በዚ ናይ ቀርና ኣፍሪቃ ሰላምን ርግኣትን ንክህሉ ፍልስፍናዊ ዘረባ ይዛረብ
أبزر ما سمعوا አፍሪካ ቀንድ የዓለም የንግድ መስመር መገኛ ብቻ አይደለም የሀያላን ሀገራት የጂኦፖለቲካ ፍላጎት ዋነኛ ማረፊያ እንጂ በቀጠናው ውስጥ የሚስተዋለው የወታደራዊ ኃይል ግንባታና የወደብ ይዞታ ፍላጎት የሀያላኑ ዋነኛ አጀንዳ ሆኖም ቀጥሏል። ይህ ፍላጎት ግን በንግድ መስመሩ ጥበቃ ላይ ብቻ የተገደበ አይደለም። አዳዲስ የኃይል አስተላለፎችና ዲፕሎማሲያዊ ውጥኖች የቀጠናውን ሀገራት ሉዓላዊነትና የውስጥ ፖለቲካ በቀጥታም ይሁን በተዘዋዋሪ መንገድ እየተፈታተኑት ይገኛል። ይህ የጥቅም ግጭት ደግሞ በቀጠናው ሀገራት ላይ የራሱ የደህንነትና የፖለቲካ ጫና ማሳረፉ አልቀረም። ሀያላኑ የራሳቸውን ስልታዊ በተመለከተ እንደዚህ የኤደን ባህረ ሰላጤን በተመለከተ ሩቅ የሆኑ ሀገራት ባላቸው መሰረተ ልማት በተለይ ደግሞ ወታደራዊ ሰፈርና የፖርት ዴቨሎፕመንት የወደብ ልማት ቅርብ ሆነዋል። ተፈጥሯዊ ጂኦፖለቲካዊ ምህዳር ነው የምትለው ኢትዮጵያ ደግሞ ሩቅ የሆነችበትን ሁኔታ ደግሞ እንመለከታለን። እንደዚህ አይነት እንቆቅልሾች ያሉበት ቀጠና እዚህ አካባቢ የሚፈጠሩ ማናቸውም የደህንነት ጉዳዮችም ለሀገሪቱ ደህንነት አደጋ ነው። እዚህ ቀጠና ላይ ደግሞ ሕጂ بفصل حفرت بحال يلن دي أبز غربيت حجرنا حفرت يلن سقفتا يلن كابادي ساباني بحر دار ناخد كيتا منقب بمكينة ناخد كدولو زي تخل حجر كله أبقى بحر كباب زلو حدقة زيادة سقعتي فترة لا كبلو خلوسي منيك حفر اللوم يخطب منيك حفر اللوم زاز بلا زلو غزر بقى بيرتراون بالكوان إيراني كابس مران كرن خيط سب أمونجو أب كبابات كليزان أب قال من قد كتيرو سب زغت لك كان تلو مت منقص نوع كيف فتح خلو تجمتيلو بزعبا كنتات نايكرنا أفريقيا كزارب زغلنا يرتو زغون قدم عب نفس هذا كنتات كتفتح كتير على لك قدامي قطر حادة تلو خناي منقصي كنا نقولكم قطر حادة تلو خناي منقصي دحنتنا يتهجر محاسب سلامن دحنة محاس مالتيو قالوا كله معبالة قسقاسة تكنولوجيا أدليتيو مجمري أجن منقص زبال حبرة سب منقص قبرز جمري سأتاناتون كحلوالو سلازلي حدا يكبرو تعال إلو نفسك تكلاخلا يكلني سلازي حبراو سكيرو تقبر كتكلا لك أبتازل لها عدية تبلازل لها دحنت كاك حلوال كاك خلالو كل جزء نفس خانة حلقها ببرت نفس خانة حنكاك تنبر أي تخلنيها برتي هلغا قالي هلغا وين تاك تقبريها that's why حبتامات بودي جاردز قبرو نتكان شيلون أتوم زكلا خلو لهم ما نيتو أبقى بوتا برت كاوريتكا كتعرف سلة تدلي سزوار داي ليكا that's why سراوي زد لي هاجر بوليس زد لي هاجر دحنتنا موحاس قدامه يتلخوي دحريتهم كالو الدماء ناديو تمرت ديو تغرت ديو كال نجاراتي ماتيو ماي ديو كال نحرشات زد لي كنجارات مجمر ياجر منقصتو قبرو زلو دحنتنا هتكا كحلو كخلالو and دحنتنا يهجرونا يزبون كحلو زي كعلي منقصتي بزعبا دحنتنا يجماجم بحري بزعبا دحنتنا يكأي بحري كمون ناي وشمت عدن كمون ناي بابيل من دبن كالن كزارب أي قبونيو مورال ون يبلون مورال وحلفنتون أي يبلون now let's go back to سلمتاي نزار السيزي زيادة أتوكروك نبو مريتنا لنا ندعري لكم because they are just نزنا جرزي سبينجر أم نبير تراغوزهم تساقم كفترو يدلي سلوزلو نابند لنكن يبلتقنا انتاقاتي مولوس كسمعكم كسع كندي ترموس هنا ويكا ودعز هنا سرعات مخاونة بلتقنا أبزو سمعو ናቀው አይተነው ይባላል። እሳቸውን ጨምሮ የሬጅመንት ኃይሉ በሙሉ መደምሰሱ ነው ያገኘነው መረጃ የሚያመለክተው። ከፍተኛ ቁጥር ያለው ተሽከርካሪና ሌሎች መሳሪያዎችን በምርኮ መገኘታቸው ተገልጿል። በወለጋ የሚንቀሳቀሰው የፋኖ ኃይል ሰሞኑንም በበርካታ አካባቢዎች ያገዛዙ ሰራዊት ላይ ከፍተኛ ኪሳራ ያደረሱ ጥቃቶችን ፈጽመዋል። በቀጠናው የአንሻ ሰይድ እዝ የዝውውነት ክፍል ኃላፊ ዲያቆን ክንዱ አሸናፊን መስመር ላይ አግኝቻለሁ። ጤና ይስጥልኝ ዲያቆን ክንዱ። ከምትሪዎ ዘለኹም ኣብ ኢትዮጵያ فانو أب كمي زبالة درجة بتحكم كم زلو نمرد أكل أب حدا بدبيا استقبل متقعت مالتيو military convoy traveling from Gida Aina to نقمت أزبها البوتا زخدو زنبرو أب ولقا مالتيو فانو neutralized a full regiment size significant weapons كمرما captured ammunition أب تزنبري متقعت ويدبيا استغاده out of the 12 intercepted vehicles, most were civilian owned, commanded by the military. Fano stated that the release of the civilian vehicles and personnel but destroyed the military assets. ስለዚህ ኣብቲ ጉዳይ ዝተኻደ ሓደ ጀነራል ከም ዝተቐተለ ዝንገር ዘሎ ዓብ ጀነራል ምዃኑ ፋኖ explained they left the generals remains at ብሓፈሻ ከም ትሪእዎ ዘሎም ኣይድናቱ ኩሉ መረጋገፂ ኣቕሪቦም ሓደ ጀነራል ናይ ብልፅግና ተቐቲሉ ከም ዘሎ እዮም ዝነግሩ ዘለው። እዚ ድማ እቲ
ሞትን ኩናትን ኣብ ኢትዮጵያ ብፍላይ ብወገን ኢትዮጵያ ብወገንቲ ብልጽግና ናብ ላዕሊ ደረጃ ይመጽእ ከም ዘሎ መጀመርያ ተራ ሰባት ኮነሬላት ወይ መራሕቲ ጋንታ መራሕቲ ገለ ካፕቴናት ገለ ዝሃድሙን ዝቕተሉ ነይሮም ሕጂ ግን ናብቶም ጽጋባታት ዝኾኑ ጸገም ናይቲ ሃገር ድማ ዘይምልከቶም ዝመስሎም ዝነበረ ናብቶም ጀነራላት በፂሑ ከም ዘሎ ባይ ዘ ወይ ነዚ ኣብ ብዙሓት ሰባትን ፖስት ዝገብርዎ ሪኢ ኣለኹ ሓደ ካብቶም ፖስት ገይርዎ ዝነበረ እዚ መን ኢኻ ትብሎ ማርቲን ፕላውድ ዝበሃል ጋዜጠኛ ድዩ ዋላ እንታይ እሱ እውን ፖስት ገይርዎ ከም ዝነበረ ብርጌደር ጀነራል ኣስነቄ ኣይተነው ዝተባሃለ እንኳላይ ኣይድናቱ ከምዚ ገይሮም ኣውፅኦም ከም ዝነበሩ ከም ዝተቐተለ እዩ ዝንገር ዘሎ ስለዚ እዚ ፈጢርዎ ዘሎ ነውፂ ንብልጽግና ንምንታይ ራዕድን ሽበራን ክፈጥረሎም ከም ዝኽእል ምርዳይ የድሊ ምክንያቱ ጀነራላት ናይ ኢትዮጵያ ካብ ኩናት 6 ኪሎ ሜትር ርሒቆም ወይ 20 ኪሎ ሜትር ርሒቆም ከዋግኡ ዝኽእሉ መን ሞተ መን ቆሰለ ብዙሕ ዘይግድሶም ምዃኖም ኢኹም ትሪኡ ዘለኹም ስለዚ ናይ ብሓቂ እቲ ኩናት ናበይ ደረጃ ይኸይድ ከም ዘሎ ምናልባት ንእሽተይ ከረዳእኩም እየ ነዚ ኩነታት ብቐረባ ዝከታተል ዘሎ ዝበሎ እቲ ኩናት ናበይ ገፁ ይኸይድ ከም ዘሎ ኣብ ምንታይ ደረጃ በፂሑ ከም ዘሎ ኢንጂነር ይልቃል ዝበሎ እስከ ንእሽተይ ክንሰምዕ because this is very important ብርጋዴር ጀነራል በዚህ ደረጃ አገዛዙ ከፍተኛ ኪሳራ ደርሶበታል ኮሎኔልም እንደሚገኝበት ነው የአይሻ ሰይድ እዚህ የህዝብ ግንኙነት ክፍል ኃላፊ ዲያቆን ክንዱ አሸናፊ ላንከር ሚዲያ የገለጸው በርካታ መኪናዎች ተማርከዋል እንግዲህ ወለጋ ላይ የአማራ ፋኖ ብሔራዊ ንቅናቄ እንቅስቃሴ ከጀመረ ሰንበት ብሏል በወለጋ የሚያደርገው እንቅስቃሴ ተገቢ አይደለም አንዳንድ የኦሮሞ የፖለቲካ ኃይሎችም እንደዚሁ በኦሮሞ ተወላጆች ላይ ከፍተኛ የሆነ ስጋት አለ የፋኖ እንቅስቃሴ በወለጋ ላይ በሚል ስሞታ ቅሬታ ክስም እያቀረቡ ነው ያሉት ግን እንዴት አየው አጠቃላይ ሁኔታውን ኢንጂነር ይልቃል አመሰግናለሁ መሳይ በድጋሚ ስለተገናኘን አንደኛ በዚህ በማጥቃት ላይ ደረጃ ያለውን ነገር ስናነሳ የፋኖ የማጥቃት ኃይል ከጊዜ ወደ ጊዜ እየጨመረ እንደመጣ በፊት በምናውቀው ሁኔታ ምንድነው በደፈጣ ውጊያ በግሩፕ በጎረቤቶቻችንም ባለው ሁኔታ ሕጂ እንታይ ኢና ንርኢ ዘለና ብሓፈሻ ኣብዚ እዋን እዚ ዝረአ ዘሎ ኩነታት ክረአ ከሎ ፋኖ ኣብ ከምዚ ደረጃ ከመይ ገይሩ ኣብ እንታይ ደረጃ በፂሑሉ ኣብዚ ኩነታት እዚ ክንሪኦ ከለና እንታይ እዮም ዝብሉ ዘለዉ ፋኖ ካብ ሓደ ንእሽተይ ሓይሊ ኣብ ከባቢኡ ኣብቲ ቁሸት ንሱ ዘለዎ ጥራይ ዘጥቅዕ ምናልባት ንኣሽቱ ወታደራት ወይ ከዓ ምልሻታት ናይ ብልፅግና ጥራይ ዝሓርም ዘይኮነ ኣብ ዓበይ ደረጃ ድብያ አካይዱ ንዓብይ ወታደራዊ ተልእኾታት ናይ ብልጽግና ከጎናድብ ዝኽእል በዚ መልእኽቲ ድማ ኣብ ዓበይቲ ቦታታት ኣብ ዘለዎ እውን ስጉምቲ ክወስድ ዘሎም ዝኽእል ምዃኑ የርእሎ ይብሉ ኣለዉ እዚ ድማ ነቲ ብልጽግና ኣብ ውሽጢ ዓዱ ዘሎ ስለ ዝኾነ ብፍላይ ኣብ ክልል ኣምሓራ ንዘለዎ ሓለፍቲ ናይ ብልጽግና ዓብሪ ዓደ ክፈጥር ዝኽእል ኩነታት ምዃኑ ምርዳእ የድሊ the movement's ability to target high-ranking military officials generals who are heavily guarded and secured demonstrates a significant increase in their intelligence gathering, communication, and tactical execution capabilities. እዚ ድማ ኣብ ካፕተራ ሓለፍቲ ወይ ንኣሽቱ ሓለፍትን መራሕትን ሓሊፉ ብፍሉይ መፅናዕትን ብኮሚኒኬሽንን ከምኡ ድማ ረቂቕ ዝኾነ ስለያዊ ሓበሬታ ብምጥቃም ብፅኑዕ ክንክን ዝግበረሎም ወይ እውን ምክልኻል ዘለዎም ዓበይቲ ጀነራላት ብዙሕ ሰኪሪቲ ኣብ ዙርዮም ንዘለዉ ሪኢኻ ኣፅኒዕካ ብፅቡቅ ታክቲክ ብብቅዓት ንዓታቶም ከተደቅስ ወይ ንክትኣልም ምኽኣል ነፍሱ ዝኽኣለ ወታደራዊ ዓወት እዩ ስለምንታይ ካብ ብሙሉእ እቲ ወታደር በባሓደ ካብ ትቐትል ነቲ መራሒ ቆብ ብምባል ክትፈጥሮ ትኽእል ራዕድን ስምባደን ከምኡ ድማ ፀብለልትነትን ዝተፈልየ ስለ ዝኾነ ስለዚ ብልፅግና መሊሱ ሽግር ይገጥመሎ እቶም ሞት ዘይምንዖም ዝምልከት ዘይመስሎም ዝነበሩ ፍንጣሕጣሕ ዝብሉ ዝነበሩ ዝመይቱ ዘሎ ጀነራል ባሕሪ ዓሰብ ክንከይድ ኢና እናበለ ዝፍክር ዝነበረ ኢሎም ዓሰብ እናበለ ንፋኖ ስዒርና ናብ ዓሰብ ከይንኸይድ ኣብዚ ዞም ባንዳታት ኮላሊፎምና ኣለዉ ዝብል ዝነበረ እዩ በቂፆም ገዲፎሞ ዘለዉ ስለዚ ከምኡ ድማ expansion of the struggle the movement is no longer confined to 4 provinces እቲ ዘገርም ካልእ ኩነታት ድማ ይብለው እቲ ኩናት ናይ ፋኖ ኣብተን 4 ኣውራጃታት ወይ እውን ዞባታት ናይ ክልል ኣምሓራ ዘለዋ ወሎ ሸዋ ጎጃም ከምኡ ድማ ጎንደር ጥራይ ዘይኮነ ካብ ወፃኢ ኣብ ወለጋ እዩ ዘጋጥም ይብለው ፋኖ is now actively operating in areas like Bolaga responding to the security needs of Amhara residents under threat across the country ስለዚ ፋኖ ካብቲ ዙርያ ንሱ ክህልዎ ኣለዎ እናተባሃለ ዝእመነሉ ወፃኢ ዝገብሮ ዘሎ ስጉምቲ ሳዕ ክንደይ እናማዕበለ ይኸይድ ከም ዘሎ እናሓየለ ይኸይድ ከም ዘሎ እዮም ዝነግሩ ዘለዉ assessing the stalemate argument ከምኡ ድማ ኣብዚ እዋን እዚ ምርጫ ክካየድ ብልፅግና ንምርጫ ዝብል ድራማ ይዳሎ ስለ ዘሎ
ፋኖ ብስተኻለ መንገዲ ነቲ ምርጫ እናበለ ብልፅግና ክጥቀመሉ ዝፍትን ዘሎ ንዑ ከፍሽሎ ይፍትን ከም ዘሎን ካብኡ ቀፂሉ እውን እንተኾነ ነቲ ስታልሜት እቲ ኩናት ናብ ማንም ክቅፅል ዘይክእል ጌርና ዓፂና ኣለና ኣብቲ ዘለዎ ቦታ ጥራይም ክገብሩ ዝኽእሉ ንዝብል እውን ዘፍርስ ካብቲ ዞባ ንሶም ተቆፃፂርና ኣለና ዝብሎ ወፃኢ ዝገብርዎ ዘሎ ስግብ ስለ ዝኾነ እዚ ኣገዳሲ እዩ ኣብ መወዳእታ ነቲ ስርዓት ናይ ብልፅግና እንታይ ተልእኮ ወይ እንታይ ፀገም ክፈጥረሉ ይኽእል ንዝብል ድማ The government's current weakness is directly attributed to the pressure exerted by FANO's military actions and public exposure campaigns. The ruling party is increasingly isolated, defensive, and focused on survival rather than governance, as evidenced by its repetitive rhetoric regarding threat to the country. በሐበሻ ንብልፅግና ሃገር ከም መሓድር ገለ ኸይኮነ ክልል ከም መሓድር ከም ዝግደድ ከምኡ ድማ ቀፃሊ ዘረባናቱ ብዛዕባ ስግኣት ወራር ትወድቃላ ትጀመላ ንቀተል ኣለና ዝብል ዘረባ እምበር ኪኑ ሓሊፉ ሃገር ክቋፀር ዝኽእል ሃገር ኣብ ኢዱ ዝሓዘ መንግስትን ስርዓትን ከይከውን ፋኖ ጠቅላላ ዕድል ከልይዎ ከም ዘሎ እዮም ዝነግሩ ዘለው በሐፈሻ እቲ ሃገር በዚ መንገዲ እዚ ንክንደይ ክትቅፅል ትኽእል I don't know እቲ ብልፅግና ዝገብሮ ዘሎ ምርጫ ዝበሃል ዘሎ ድራማ ንባዕሉ ነፍሱ ዝኻለ ኣዛረባ ርእስታት ኮይኑሎ መፅሄት ደ ኢኮኖሚስትን ካልኦትን ዝብልዎ ዘለው ኣብ ግምት ኢቲኻ ድማ this is going to be very interesting to watch ስለዚ ፋኖ ዝገብሮ ዘሎ ምንቅስቃስ ንብልፅግና ኣብቲ ዝለዓለ ደረጃ ኤክስፖዝ ዝገብሮ ዘሎ ንሱ ሃገር ሰላም ኣላ ምርጫ ክካየድ ይኽእል ዝብል ፕሮፓጋንዳ ክነፍዕ ይፍትን ኣሎ ኣብ ባይታ ዝረአ ዘሎ ኩነታት ግን ካብኡ ዝተፈለየ ኩነታት ኮይኑሎ ኩሉ እዚ ከምዚ ኢሉ እናሃለዎ ከሎ ብልፅግና ሓደ ካብቲ ዝዓበየ ኣጀንዳ ረኺቦሞ ዘሎ ፕሬዚደንት ኢሳያስ ዝገበሮ መደረ ናይ መዓልቲ ናፅነት እዩ Questions U.S. global policies amid reported diplomatic outreach from Washington. Eritrean President Isaias Afwerki has used his Independence Day address in Asmara to sharply question the global policies of U.S. President Donald Trump, despite reports of possible diplomatic outreach and sanctions relief being considered by Washington. Isaias said the policies linked to Trump's Make America Great Again agenda required what he called serious and careful assessment, describing the global system as unstable and unsustainable. He criticized decades of U.S. economic and military policy, including foreign interventions, industrial offshoring, and rising national debt, which he said reflected prolonged fiscal wastefulness. ሕጂ ፕሬዚደንት ኢሳያስ ዝገበሮ መደረ ናይ ኣሜሪካ ፀብለልትነት ኣብ ምልክት ሕቶ ዝእቱን ዝፈታትንን እዩ ኣሜሪካ ሓያል ኮይና ትቕፅል ኣላዶ የላን ዝብል ከምኡውን ዝያዳ ብኣሜሪካ ድማ ናይ ሰላም ኣንፈትን ናይ ምልዓል እገዳን ኣብዚ ዝረበሉ ዘሎ ናይ ኣሜሪካ ብፍላይ ድማ ናይ ዶናልድ ትራምፕ ምሕደራ ኣብ ምልክት ሕቶ ዝእቱ ተግባራት ከምኡውን ነቲ ናይ ኣሜሪካ ፀብለልትነትን ልዕሊ ኩሉ ድማ ኣብ ዓለምና ዘሎ ዘይፍትሓዊ ኣካይዳ ዝነቅፍ ዘረባ ተዛሪቡ ዝብል ስፔን እዮም ዝገብርዎ ዘለው ግን ገለገለ መራሕቲ ናይ ብልፅግና ዝብልዎ ዘሎ ድማ ከርእየኩም እየ ኣነ ዘገርም ትንተና ከርእየኩም እየ ብኩሉ መንገዲ ክንሪኦ ስለ ዝኾና ለት ስታርት ነቲ መደረ ኣብ ምብልሻው ቅድሚት ተሰሊፎም ዘለው 24 ግንቦት 2026 ኤርትራ መበል 35 ዓመት በዓል ነፃነት ተኸቢራ ኣብቲ ኣጋጣሚ መደረ ዘስምዕ ፕሬዚደንት ኢሳያስ ኣፈወርቂ ኣብቲ 22 ደቃይቕ መደሩ ኣስታት 4 ደቃይቕ ጥራይ እዩ ብዛዕባ ዘቤታዊ ጉዳያት ተዛሪቡ እቲ ዝበዝሐ ክፋል ግን ብዛዕባ ኣሜሪካን ፕሬዚዳንት ዶናልድ ትራምፕን እዩ ነይሩ ሃብቶም ወልዲ ዮሃንስ ዘዋደዶ መደብ ይስዕብ ኤርትራ ነፃ ሃገር ካብ እትኸውን 35 ዓመታት ገይራ ኣላ ትማሊ 24 ግንቦት ኣብ ስታድየም ኣስመራ ፅምብል ናፅነት ኣብ ዝተገበረሉ ፕሬዚደንት ኢሳያስ ኣፈወርቂ ኣብ ዘስምዖ መደረ ንሓያሉ መድያት ኣካይዳን ፖሊሲታትን ኣሜሪካ ኣልዒሉ ተዛሪቡ ናፅነትን ምዕራውነትን ውህደትን ክብሪ መሬትን ብዘላቕነት እናሰሰነ ዝምሕብል መስርሕ ስለ ዝኾነ ትማሊ ኣበይ ነርና ሎሚ ኣበይ ኣለና ንመፃኢ ከናበልና ምስ ነብስና እንተሓታተሉ ኣጋጣሚ እዩ ሃገራዊ ወይ ዘቤታዊ ኩነታትናን ምዕባሊኡን ካብቲ ባዕልናን ህዝቢ ዓለምን ሃንቀው ንብሎ ርትዓዊ ኣህጉራዊ ስርዓትን ዞባዊ ምክብባርን ርግኣትን ምትሕግጋዝን ረኸባን ጥምረትን ሽርክነት ተነፂሉ ስለ ዘይርአ ዓለማውን ዞባውን ምዃኑ ብወድዓዊ መወካሲታትን ተዛማድነትን ክንፈልጦን ክንርድኦን ግቡእ ሕማም እዩ ነዚ ምስ ፍሉይነትን ርዱእ መድረኻዊ ሚዛን ኣሜሪካ ብምባል ናብ ዋሽንግተን ኣተኪሩ ዳግማይ ምምላስ ትራምፕ ናብ ጻዕዳ ገዛ ከም መእተዊ ንባብ ሓደ ማዕዞ መበገሲ ፖሊሲታቱን ኣካያይድኡን ዝገድፎ ኣሰራትን ብኣጋ ምቕማርን ዕቱብ ዕዮ ገዛን ዘድልዮ ምዃኑ ጠቒሰ ነይረ ዓሚ ዝጠቐስክዎ ግሪንላንድ እንታይ ክመስል ናይ ቬነዙዌላን ምምላስ ፃዕርታት ከም ዘለው ይፍለጥ ኣሜሪካ ኣብ ልዕሊ ኤርትራ ኣንቢራቶ ዝነበረት እገዳ
አልኢላከያ ብፍሉይ ልኡኽ ትራምፕ መስዑድ ቦሎስ መንጎኝነት ግብፂ ዝድፋእ ዘሎ ምምሕያሽ ዝምድናታት ዝተፈላለየ ርእቶታት ይውሃበሎ ገለ ሰበስልጣን መንግስቲ ኣሜሪካ ነበር ንመዝገብ ሰብኣዊ መሰላት ኤርትራ ኩነታት መንግስቲ ኤርትራን ብምልዓል ነቲ ውሳነ ተቃውሞኦም የስምዑሉ ኣለዉ ገሊኦም ድማ እቲ ውሳነ ቁኑዕ ምዃኑ ይገልጹ ኣብ ካልኣይ እብረ ፕረዚደንት ዶናልድ ትራምፕ ዝምድና ክልቲአን ሃገራት ንምሕዳስ ዘኽእል ተበግሶታት ከም ዝጸንሐ ኣንፊቱ ዝነበረ ፕረዚደንት ኢሳያስ ሕጂ ብዛዕባ ዝውሰድ ዘሎ ስጉምታት ምልዓል እገዳን ምምሕያሽ ዲፕሎማስን ዝምድናን ኣመልኪቱ ግን ዝተዛረቦ የለን እኳ ደኣ ካብቲ ዝውትር አንደበቱ ብዘይፍለጥ ቃናን ትሕዝቶን ንፖሊስ ኣሜሪካ ክነጥፍ እዩ ተሰሚዑ ኣሜሪካ ብመንገዲ ጸሓፊ ወፃኢ ጉዳያት ማርኮ ሩቢዮ ቢላ ኣብ መንጎ ክልቲአን ሃገራት ሓድሽ ምዕራፍ ከም ዝተጀመረ ብምግላጽ ኣብ ሓባራዊ ርግኣትን ቁጠባዊ ብልጽግናን ብሓባር ንምስራሕ ዘለዋ ድሌት ገሊጻ እያ ፕረዚደንት ኢሳያስ ግን ብዛዕባ እዚ እውን ኣይለዓለን ትራምፕ ምንቃፍ ንበይኑ ብሓፈሻ እዚ እቲ ነቲ ነገር ክጽይቑ ዝደልዩ ዝርእይዎ ዘለዉ እዮም ሓደ ናይ ብልጽግና ካድረ ዝበሎ ከስማዓኩም እሞ ከነተሓሓዞ ኩሉ ክንፍትን ኢና listen to this one for example ኢሳያስ አፈወርቂ የኤርትራን 35ኛ ዓመት የነጻነት በዓል አስመልክቶ እንዳልኳችሁ ትናንት በዝርዝር ስለሄድኩበት ነው ግንቦት 16 1983 ዓ.ም ሻዕቢያ በጉልበት አስመራን የተቆጣጠረበት ነው ይህም በጉልበት የተቆጣጠሩበትን ቀን ነው የነጻነት በዓል ብለው የሚያከብሩት እንጂ ከሚያዚያ 15 እስከ 17 1985 ነው ህዝበ ውሳኔ እንኳን ነጻ ሀገር ነው ወይስ ከኢትዮጵያ ጋር እንቀጥል ከኢትዮጵያ ጋር እንቀጥል የሚለው ነው ይስሙላ ዞሮ ትናንት ሕጂ እዚ ከለ ካብቶም ናይ ብልጽግና ካድሬታት እንዲሁ ቁሩብ ርእሲ ዘለዎ እዩ ብልጽግና ብዙሓት ርእሲ ዘይብሎም ሰቂልካ ነቲ ዝተዋህቦም ጥራይ ፖስት ዝገብሩ ከመይ ገይሮም ይገብርዎ እውን ዘይፈልጡ ኣለዉ ገሊኦም ድማ ነቲ ነገር ኣቃሚሞም ዋላ ንኤርትራ ክነቕፉ ከለዉ እውን ውሽጢ ኣትዮም ነገራት ኣንቢቦም ክገብሩ ዝፍትን እዩ ሓደ ካብቶም ክብሎ ዝኽእል እዚ እንታይ ይብላ ኣሎ ሕጂ ክልተ ዓይነት ዘረባ ይሂቡ ኣብዚ እዛ ቅድሚት ዝብላ ዘሎ ሓንቲያ ብድሕሪት ዝብላ ድማ ከስማዓኩም እየ ቀንዲ ብድሕሪት ዝብላ ከስማዓኩም ደልየ ግን እንታይ ይብል ኣብዚ ኤርትራውያን መዓልቲ ናጽነቶም ከብዕሉ ከለዉ ሲ ነይነይ ዕለት እዮም ዘብዕሉ ኢሉ 24 ግንቦት 1991 ብጉልበቶም ብሓይሎም ናጽነቶም ካብ ኢትዮጵያ ዝወሰድዎ እምበር ነቲ ኣብ 93 ሪፈረንደም ኣድሚፆም ናጽነቶም ዝኣወጅሉ ብዓለም ደረጃ ፍልጦ ዝረኽብሉ ንዑ ይኮኑን ዘብዕሉ እዚ ማለት እንታይ ማለት እዩ ብሓይልና ረኺብና ኢሎም እዮም ዘብዕሉ ኢሉ መልሳናታ ድማ እንታይ እዩ ዓለም ተትበና ነይራ ብ52 ናጽነትና ምናልባት መዓልቲ ናጽነት ከምቶም ካልኦት ሃገራት ኣፍሪካ ንእሽተይ ባንዴራ ድርብያ ኣቢልና መሓለፍና ነይርና ሕልፍ ዝበለ ስምዒት መዓልቲ ናጽነት ዝኽበር 30 ዓመት ደም ስለ ዝረሃፁሉ ኤርትራውያን እዩ እቲ ሓደ ዝተገበረ ነቲ ብቕልጽምና ዝረኸብናዮ ሕጋዊ መሰነይታ ከምኡ ድማ መፈጸምታ ክግበረሉ ስለ ዝተገበረ እዩ ብሪፈረንደም ኤርትራውያን ኣድሚፆም ብጉልበቶም ንዝገበርዎ መረጋገፅን መደምደምታን ክገብርሉ ደልዮም ስለዚ ሪፈረንደም ጽቡቕ እዩ ግን ኤርትራውያን ቀንዲ ዘዕውቶም ቀንዲ ዝጸምብልዎ ብስሪኦም ዝረኸብዎ ናጽነት ስለ ዘለዎም እዩ ዳትስ ዋይ ድማ ነቲ ብስረና ዝረኸብና ዝያዳ ነብዕሎ ስለዚ ከምዚ ንሓፍረሉ ወይ ንስከፈሉ እዩ ዝመፅእ የስ ብጉልበትና ብስረና ብፃዕርና ብድኻምና ህዝቢ ኤርትራ ብመስዋዕቲ ናይ ህዝቢ ኤርትራ እዩ እቲ ናጽነት መፅኡ ዳትስ ዋይ ድማ ብዙሕ ዋጋ ስለተኸፍሎ ብዝለዓለ ደረጃ ዝፅምበል ቁፅሪ ሓደ ኣነ ግን ነዚያ ክምልሰሉ ኢለ ኣይኮንኩን ክብላ ቀኒ እዩ ከምፃ ይብል ነይረ ግን ግዜ ሲነላ ነይረ ኣብዚ ከባቢ እንታይ ይብል መሲልኩም ብዛዕባ እቲ መደረ ናይ ፕሬዚደንት ኢሳያስ የሚባሉትን እሱ ማድረግ እና ስለ ኤርትራ ትንሽዬ ጉዳይ ነው የነበረው ነገር ግን ትናንት ኢሳያስ አፈወርቂ በነበረው ንግግር ሁለት ጊዜ ብቻ ነው ኢትዮጵያ የተጠራች አንድ ኢትዮጵያ ውስጥ የታጠቁ የጎሳ ታጣቂዎች አሉ እነዚህ ቨርቲካሊ ፖላራይዝድ ወይንም ኢትኒክ አርምድ ግሩፕ እውነት ነው ማን ያስታጠቃቸው የሚለው ሌላ ጉዳይ ካልሆነ የአማራ ታጣቂ የኦሮሞ ታጣቂ የትግራይ ታጣቂ የአፋር ታጣቂ የጉምዝ ታጣቂ የሶማሌ ታጣቂ ኦብነግ ምናምን ብሎ ለማምጣት በእነዚህ ማን ነው ያስታጠቃቸው ሌላ ጉዳይ ይህም ተችቷል በመግቢያ ምን ብያቸዋለሁ ማሸነፍ የማይቻልበት እርስ በርስ ግን መውደቅ እንዲቻል ነው በቃ ስራ የሚሰራውና ብዙዎቹ ልማት የሆነ እንደዚህ ፕሮጀክት ሊሰራ ነው ምናምን ሲባሉ የሚደነግጡ ለምን መሰላችሁ አእምሯችን ግጭት ውስጥ ብቻ ሆኖ የኢትዮጵያ መንግስት ከሆነ ቦታ ወደ ሆነ ቦታ ወታደር እንዲያዙ ኣብዚ ካልአይቲ ላቶ ንሳትራይ ከተሓዘብ ይመስላችኋል ዞሮ ትናንት አንደኛ እርስ የታጠቁ የሚዋጉ የጎሳ ታጣቂዎች አሉ ብሎ ይሄን ተችቷል ማንም ያስታጥቀው ሌላ ጉዳይ ነው እዛ ውስጥ አንገባም ሁለተኛ ኢትዮጵያ ጠላታችን አይደለችም ከኢትዮጵያ በኩል የሚነሳ ስጋት የለም የሚነሳ ስጋት አለ ብላችሁ ካሰባችሁ ይላል ጠንካራው የማይበገረው የኤርትራ መከላከያ ኃይልና ህዝባችን ይመክቱታል ብሎ አስቀምጧል የመጀመሪያው ወሳኙ ነገር
ኢትዮጵያ ስጋት አይደለችም የሚለው መያዝ ነው የሚያስፈልገው። ስጋት ሆኖ ከመጣ መከላከያችን ህዝባችን ከዚህ በፊት በነበረው የነጻነት ትግል ወኔና እስከ ዛሬ ለ35 በፊት የነበረ ስለ ኤርትራ 20% ሌሎች ኢትዮጵያን በሁለት ጊዜ የተጠራ አፋብንም እንኳን አነሳችሁ ብሏል። አንዳርጋቸው ጽጌ አፋብን ሕጂ እንታይ ዝብል በሲልኩም እቲ ዘረባ አንውሕልኩም ኣለኹ ነቶም ትሰምዕዎ ክሰምዕዎ ኢለ ክልተ ሰለስተ ነጥብታት እንዲዘልዕል አንዊሑ ስለ ዝዛረበን እዩ ፕሬዚደንት ኢሳያስ ስለምንታይ ፈትየ ኣነ ናብዚያ ዝገበራ ምስ ናተይ መረዳእታ ፅቡቅ ገይሩ ፊት ዝገብር ኣትንተና ስለ ዝሃበ እዩ መጀመርያ እንታይ ይብል ኤርትራ ኣብዚ እዋን እዚ ንኢትዮጵያ ከም ፀላኢት ከም ዘይትሪያ እነዚህ በሙሉ ሁለቱም ለማስወገድ መስማማትና አስቀድሞ ከኢጋድ ጋር ኢሳያስ አፈወርቂ ፕሬዚደንት ኦኬ እንታይ እዩ ዝብል ዘሎ ኣብዚ ህፅር ዝበለ ሳመሪ ክንርኢ እንተኮይና ኣብዚ ናይ ፕሬዚደንት ኢሳያስ ዘረባ ካብዚ ፈላሊና ክንሪኦ ንኽእል ብላ ኣሎ መብዛሕትኡ ግዜ ኣብ ካሊእ ግዜ ንኢትዮጵያን ንኣሜሪካን ብኣሉታ ዝጠቅስ ተሪር ዝኾነ ዘረባ እዩ ዝዛረብ ነይሩ ክሳብ ናይ ቅድሚ ዓመት ዝነበረ ዘረባ ክንርኢ ከለና ኣብዚ ናይ ሕጂ ዝግበር ዘሎ ዘረባ ግን ሂስቶን ሽፍትድ ቱ ሂመንሽን ንኢትዮጵያ ክልተ ግዜ ዘይከውን እዩ ጠቂስዋ ከምኡውን ኣብ ናይ ኣሜሪካ ክኸውን ከሎ እውን ኣሜሪካ ናይ ወፃኢ ፖሊሲ ናታ ዶናልድ ትራምፕ ይቕይር ከም ዘሎ እዩ ዝዛረብ ዘሎ ስለዚ እቲ ምስ ኣሜሪካ ዝነበራ ኤርትራ ከምኡውን ናብ ኢትዮጵያ ዝነበራ ክልቲኡ ድምፂ ዝቐየረን ቃና ዝቐየረን ይመስል ይብላ ኣሎ ኣነ ብናተይ ትዕዝብቲ ከምኡ የለን ኢትዮጵያ ጠቕላላ ከምቲ ንሱ ዝሪኦ ዘሎ ወይ ምስ ኢትዮጵያ ሽርክነት ስለ ዝሓስበት ኣይኮነስ ኢትዮጵያ ንኤርትራ ስጋት ኣይኮነት እንተኾነ ስጋት ናታ ካብኣ ዝመፅእ ድማ ንኤርትራ ፀገም ክኸውን ዝኽእል ከም ዘይኮነ ብካልእ ዘራርባ ኢትዮጵያ ውሽጣዊ ፀገማ ነታ ሃገር እቲ ዝገደደ ሽግር ናታ ምዃኑ እቲ ኢትዮጵያ ዘሎ ፀገም ኣብ ሶማል ዘሎ ፀገም ከምኡ ድማ ኣብ ሱዳን ዘሎ ፀገም ድማ ምልሻታት ኣብ ውሽጢ ብዝተፈላለየ መንገዲ እናተዓስከሩ ነተን ሃገራት ይብዝብፅዎን ከም ዘለዎን ምህናፅ ናይ ሃገር ፀገም ከም ዝኾነ ገሊፁ ነይሩ ስለዚ ብናቶም መረዳእታ ኣነ እውን ኣብ ከምዚ መደብ ምንታይ በፂሐ ወላ እኳ ኣንፃር ኣሜሪካ ኣሉታዊ ዘረባ ተዛሪቡ ገለልካ ክዝረብ ዝኽእል ተኾነ እቲ ኣሉታ ሞር ናይ ተዓዛባይ እምበር ከምዚ ነቲ ወሳንን ፍርድን ዝህብ ኣይነበረን ዶናልድ ትራምፕ ዝወፅኦ ዘሎ ምርጫታት ስለምንታይ እዩ እንታይ እቲ ዕላማ ናበይ ንምብፃሕ እዩ እቲ መንገድታት ዝንዝን ከመይ እዩ ልዕሊ ኩሉ ድማ ንሕና ንፅበዮ ፍትሓዊ ኣካይዳ ናይ ዓለም ኢና ንደሊ ንዑ ንክኸውን ድማ መደብና ወይ ፕላናትና ኣብ ናይ ዩኤን ናይ 80 ዓመቱ ዝነበረ ኣብኡ ብመንገዲ ሚኒስትሪ ጉዳያት ወፃኢ ሃገር ኤርትራ ኣቕሪብና ነርና ኢና ጉዳይናትና ናብቲ ንደልዮ ክንበፅሕ ድማ ሰላምን ምክብባርን ፅቡቅ ጉርብትናን ክህሉ ፍትሓዊ ኣካይዳ ናይ ዓለም ክህሉ ከም ዘለዎ ድማ ደፊኡ ነይሩ ብካልእ ዘራርባ ንሶም እንታይ እዮም ዝብሉ ዘለዉ ኢትዮጵያ ስጋት ንዓና ኣይኮነትን ብጉዳይ ናይ ኢትዮጵያ ድማ ኣይን ከም ዓብ ጉዳይ ገይሩ ክገልፆ ይከኣለን እዚ ከም ፅቡቅ ነገር ጌርካ ክትሪኦ ትኽእል ኢኻ ልዕሊ ኩሉ ኣብቲ ጉዳይ ናይ ኢትዮጵያ ኣብ ውሽጣዊ ኩነታታ ይኹን ኣብ ካልእ ብዙሕ ፀገም ከም ዘይብሉ ገይሩ ስለተዛረበ እዚ ከም ፅቡቅ ንሪኦ እዮም ዝብሉ ዘለዉ for areas of bilateral dialogue the speaker outlines 4 critical areas that Ethiopia and Eritrea must negotiate to ensure long term ስለዚ ዓብ ነገር ክግበር ተኮይኑ ኤርትራን ኢትዮጵያን ሕልምን ድዩ ኤርትራን ኢትዮጵያን ዝበሃል ነገር የለን ኣብዚ እዋን እዚ ፕሬዚደንት ኢሳያስ ምዛዕብዋ ይምጠቐሰን ግን ለንቀነ ኢትዮጵያውያን ተደጋጋሚ ዝዛረብሉ ዘለዉ ነገር እንተሎ securing commercial sea outlet port access for Ethiopia ትሪእዎ ኣሎ ኮመርሻል ክብሉ ጀሚሮም ኣሎ sea access ownership ዝብሉ ዝነበሩ ኣፍ ደገ ባሕሪ ዋንነት ዝብሉ ዝነበሩ በዓል እዚ ማለት እዩ ዓሰብ ገዛይ እንተዘይሰሪሐ ምንባራይ ትርጉም የብሉን ዝብል ዝነበረ እዩ ሕጂ እንታይ ብላ ኣሎ securing commercial sea outlet port access for ኢትዮጵያ ኣብቲ ገባሕሪ ክትረክብ ክትክእል ኣለዋ ዝብል ዘረባ ንሰምዕ ኣለና ንንግድን ንቁጠባን ዝምልከት ማለት እዩ ክሳብ ክንደይ ቃልና ይቕይሩ ከም ዘለዉ implementing the Eritrea-Ethiopia boundary commission እዚ ድማ ሓደ ካብቲ ኤርትራ ንነዊሕ እዋን ትዛረቦን ትጉስጉሰሉን ጉዳይ እዩ ነቲ ኤርትራ ብኮሚሽን ዶብ ናይ ኤርትራን ኢትዮጵያን ዝተወሰነ ውሳኔ ከነተግብሮን ኣብ ባይታ ክፍፀምን ክኽእል ኣለዎ ስለዚ demarcation ወይ ከም ሕንፃፅ ናይቲ ዶብ ክትግበር ክኽእል ኣለዎ ይብሉ ኣለዉ providing mutual security guarantees against regional threats ክልቲኣቶም ድማ mutual security guarantees ሓደ ነቲ ሓደ ሓደጋ ንኸይፈጥር ምስምማዕ ምግባር ሕማቕ ኣይኮነን እዚ እውን ብሓብዩ combating illegal trades contraband and extremist elements ዝኾነ ይኹን ብክልቲኡ ወገናት ድማ ዘይሕጋዊ ንግዲ ከይህሉ ኮንትራባንዳ ከምኡውን ግብረ ሽበራዊ ምንቅስቃሳት ከይህሉ ኩሉ እዚ ትሪእዎ ዘለኹም ሰላም ንዝደልዩ ወይ ካልእ ነገር ሓድሽ ነገር ንክፈጥሩ ስለ ዝደልዩ ኣይኮኑን ኣነ ክሪኦ ከለኹ እንታይ ደኣ ተስፋ ስለ ዝቆረፁ ናይ ግዲ መንገዲ ክቕይሩ ክኽእሉ ኣለዎ እቲ ዝሪእዎ ዘለዉ ኩነታት ተስፋ ስለ ዘቆረፆም ምስ ኤርትራ
ኣብቲ ቀደም ክግበር ዝግብኦ ዝነበረ ኣብቲ ናይ ቀደም መዕለቢ ኤርትራ ኣብቲ ባሕሪ ኣይከልከለቶምን ብሓሰብ ክጥቀሙ ኣፍቂዳትሎም ነይራ እንታይ ግን ንግዳዊ ሽርክነት ተደይ ኮይኑ ሓይሊ ባሕሪ ናትካ ክትተክል ኣብኡ ሰራዊትካ ክትእቱ ግን ኣይትሕሰቦ ኢልዎ ብኸመይ እቲ ጉዳይ እውን ፈሺሉ ባዕሎም ከም ዝነገሩና ሞዳታ ሪጅናል ኢንቴግሬሽን ኤንድ ኢጋድ ዝያዳ ኢጋድ እኳ ዝፈሸለ ኦርጋናይዜሽን ኢልዎ ፕሬዚደንት ኢሳያስ ግን ከም ብሓድሽ ክፍተነሉ ዝኽእል መንገዲ እንተሎ ይብሎ ከም ፖሊሲ ደረጃ ብዙሕ እዮም ዝዛረቡ ዘለዉ ግን ውፅኢት ክህልዎ ይኽእል ዶ ኣይህልዎን ንግዜ ዝግደፍ እዩ ኩሉ እዚ ዘረባ እዚ ካበይ ዝብገስ ዘሎ እዩ እንታይ እቲ ከምዚ ዓይነት ዘረባ ደምፆም ዘሎ እንተሪኢልካ ኣብቲ ዞባ ዝካየድ ዘሎ ኩነታት ምንባብ ጥራይ ዘድልየካ ሓደ ካብኡ ለንቀነ ዝብልዎ ዘለዉ እቲ ብሱዳን ዘጋጥም ዘሎ ኩነታት ኣብ ግምት ኢኻ ኩሉ ነገር ክትሪኦ ከለካ they really don't see any ካለ ነገር ዝረኣዮም ነገር የለን እዚኦም ከም ዝናበሉ ከለዉ ካልኦት ግን ክሕንክሩ ዝፍትኑ ዘለዋ ይወሓዱን ፕሬዚደንት ኢሳያስ አፈወርቂ ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድን በዓል ስልጣን ኣሜሪካ ዝነበረን መልሲ ከም ዝሃብሉ ተገሊጹ ፕሬዚደንት ኢሳያስ አፈወርቂ ብኣጋጣሚ መዓልቲ ናጽነት ኣብ ስቴድየም ኣስመራ ሰፊሕ ወግዓዊ መግለፂ ከም ዝሃበ ዝግለጽ ኮይኑ ፕሬዚደንት ኢሳያስ አፈወርቂ ኣብ መደረኡ ኣብ መንጎ ኣሜሪካን ኤርትራን ተፈጢሩ ዘሎ ዝምድናታት ኣመልኪቱ ኣብ ዝሃቦ መግለፂ ገምሪ ዘይብሉ ዓቕሊ ከም ዘድለ ምሕባሩ ይዝከር ናይ ኣሜሪካ ሓድሽ ንጥፈታት ብዝሓለፈ ዓመትን ፈረቓን ስልጣን ትራምፕ ሙሉእ ክግምጋም ከም ዘይክእል ዝሓበረ እቲ ፕሬዚዳንት ብሕጂ ተሪፉ ኣብ ዘሎ ክልተን ፈረቓን ዓመታት ዝረአ ምዃኑ ገሊጹ ነይሩ ዓለም ኣብዚ ግዜ ካብ ቡሊ ናብ ሓድሽ ስርዓት ተኻይድ ከም ዘላ ዝሓበረት ፕሬዚዳንት ኣሜሪካ ብትሕቲ ትራምፕ ተካይዱ ዘላ ንጥፈታት ኣካትዕ ምዃኑ እውን ክገልጽ እንከሎ ኣሜሪካ ኣብ ልዕሊ ቬንዙዌላን ኢራንን ብፍላይ ዘካየደቶ ስጉምታት ጉጉይ ቅማረ ምዃኑ ሓቢሩ እዩ ናይ ኣሜሪካ ናይ 30 ትሪልዮን ዕዳ ናብ 4 ትሪልዮን ዕዳ ደይቡ ከም ዘሎ ዝገለጸ እቲ ፕሬዚዳንት ናይ ትራምፕ ናይ ማግ ዕላማ ናበይ ገጹ የምርሕ ከም ዘሎ ንምርዳእ ግዜ ከም ዘድሊ እውን ኣመልኪቱ እዩ ናይ ኢጋድ ዕላማ ዕወት ከም ዘይነበረ ዝሓበረ እቲ ፕሬዚዳንት ናይ ዓለም ናይ ባኑ ድምር ኣካይዳ ንሃገራት ኣፍሪቃ ቅድሚ ኩሉ ግዳይ ዝገበረ ምዃኑ እውን ኣብቲ ሰፊሕ መግለፂ እዩ ኣቕሪቡሎ ፕሬዚደንት ኢሳያስ ኣፈወርቂ ኣብ ዘቤታዊ ጉዳያት ኣብ ጉዳያት ህንፃ መብራህቲ ፅርግያ ሕርሻ ካልኢን ኣብዚ ሒዝና ዘለና ብሓፈሻ እዚ እቲ ሓደ ክኸውን ከሎ there was this ሓንቲ ነይራትኒ ኣበይ ኣለዉ እቶም ግብረ እከይ ንኤርትራ ንምፅያቕ ዝሰርሑ there was this ፕሬዚደንት ኢሳያስ አፈወርቂ ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድን በዓል ስልጣን ኣሜሪካ ዝነበረን መልሲ ከም ዝሃብሉ ተገሊጹ ፕሬዚደንት ኢሳያስ አፈወርቂ ብኣጋጣሚ መዓልቲ ናጽነት ኣብ ስቴድየም ኣስመራ ሰፊሕ ወግዓዊ መግለፂ ከም ዝሃበ ዝግለጽ ኮይኑ ፕሬዚደንት ኢሳያስ አፈወርቂ ኣብ መደረኡ ኣብ መንጎ ኣሜሪካን ሕጂ እዚኣቶም እዞም ክልተ ብፍላይ ኣብዚ ነዞም ክልተ ከስማዓኩም ነቲ ዝተባህለ ነገር ክሽንክሩ ዝፍትኑ ዘለዉ እንዲኦም ብምባል ቀሰኑ ክብል ከም ተዛረበ ተገሊጹ እዩ እዚ ከምዚ ኢሉ ከሎ ዲፕሎማት ነበር ኣሜሪካን ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣቶ ጌታቸው ረዳን ንመግለፂ ፕሬዚደንት ኢሳያስ አፈወርቂ መልሲ ዝሃበ ኮይኖም ቲቦር ናጂ ንፕሬዚደንት ኢሳያስ አፈወርቂ ዝነቐፋ ኮይኑ ህዝቢ ኤርትራ ቅድሚ 35 ዓመት ናጽነት ብምርካቡ ክሕጎስን ክኮርዕን ይግባእ ብምባል ፕሬዚደንት ኢሳያስ አፈወርቂን ዜጋታት ብዘይመሰል ዘትረፈ ነዚ ሃገር ናብ ዓብዪ ቤት ማእሰርቲ ዝቐየረ ክሓፍር ይግባእ ብምባል ፕሬዚደንት ኢሳያስ አፈወርቂ ምስ ኣሜሪካ ርክብ ከመሓይሽ ማዕፅኡ ከም ዝኸፍት ዘለዎ ተስፋ ብምግላጽ እንተኾነ ግን እዚ በዓሉ ነቲ ስርዓት ከውድቕ ዝሕግዝ ኢሉ ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝኾነ ኣቶ ጌታቸው ረዳ ድማ ኣብ ዝሃቦ መልሲ ፕሬዚደንት ኢሳያስ አፈወርቂ ኣብ ምፍራስ ኣብ ሓደጋ ኣብ ዘላ ሃገሩ ካብ ዘትኮር ከይተሓተተ ንዓለም ምኽሪ ዝልግስ ፈላስፋ ንጉስ ይገብረሎ ብምባል ኣብዚ ሕጂ እዋን ካብ ከረን ደቂ ኣምሓራን ዓዲ ኋላን ኣብ ካምፓላን ጅዋን ዝነብሩ ኤርትራውያን ምብዝሖም ፕሬዚደንት ኢሳያስ አፈወርቂ ኣብ ዝሓለፈ 30 ዓመታት ኮነ ኢሉ ክፍጸም ዝገበሮ ምቁራጽ ተስፋ ዘመልክት ኢሉ ከም ትሪእዎ ዘለኹም ሓደ ካብቶም ኣብይ ኣሕመድ ክምልስ ፀገም ይፈጥረሉ ስለ ዘሎ ነዚ ከም ሓደ ናቱ ኩርኩር ገይሩ ንኣብይ ኣሕመድ ክዛረቦ ዘሰክፎ ወይ ፀገም ክፈጥረሉ ዝኽእል ዘበለ ብመንገዲ እዚ ሰብዚ ገይሩ እዚ ጌታቸው ረዳ ገይሩ እዩ ክዛረቦ ዝመርፅ ዘሎ ንነዊሕ እዋን ንጉዳይ ትግራይ ይኹን ንጉዳይ ናይ ሱዳን ንጉዳይ ናይ ኤርትራ ብመንገዲ እዝን ፃጥቃንን እናበራርየ እዩ ዝጥቀመሎም ዘሎ ኣንጻር ኤርትራ ኩሉ ሕማቕ ዘበለ በዚኣቶም እዩ ዝግበር ዘሎ ናይዚ ፀገማት ኣዝዩ ብዙሕ እዩ ምክንያቱ ደሞዙ ንኣቢ ንኣጀንዳ ናይ ኣቢ ብምስሳይ እዩ ክረክብ ዝኽእል ስለምንታይ እንድሕር ኢልና ንኣቢ ኣብ ቀርኒ ኣፍሪካ ብዝበርትዖ ዝፀርፎን ዝበደሎን ሰብ እንተሎ ጌታቸው ረዳ እዩ ስለዚ ክንዲዚ ትፀርፍን ተዋርድን ነርካ ደሞዝ ናትካ መናባብሮ ናትካን ኣብ ትሕቲ እቲ ሰብ እቲ ክኸውን ድሕሪ ኮይኑ እንታይ ክትገብር ኣለካ you have to be እቲ ዝዓበየ ናቱ ኩርኩር ክትከውን ክትክእል ኣለካ ዝኾነ ቅንጣብ ናይ መጠራጠር ነጥቢ ድማ ክትገድፈሉ የብልካን ስለዚ ንኩሉ እቲ ቀደም ተኣምነሉ ዝነበርካ ኣንጻሩ ክትከይድ ክትክእል ኣለካ ነታ ልዕሊ ኩሉኻ ከብድኻ ገጀፍቲ ኮይኑ ድሌታትካ ብዙሕ እንድሕሪ ኮይኑ
መሊስካ ድማ ዝገደደ መጋበርያ ንክትከውን ይገብረካ ማለት እዩ and this is what እንታይና ንርኢ ዘለና እቶም በዓል ቲቦር ናጌብ ዝትሪዎ ዘለኹም ድማ ኤርትራ ምስ ኣሜሪካ ክጥረቕ ማራይ ዝሕዝኖም ናይዚ ሓዘን ግን ሕልፍ ዝበለት እያ ናይዚ ሓዘን ንኤርትራ ምፅላእ ጥራይ ኣይኮነን ኢትዮጵያ ምፍታውን ንኤርትራ ምፅላእን ጥራይ ኣይኮነን ካልይቲ ፀገም ኣላቶ ኣሜሪካ ናብ ሶማሊላንድ ንክትከይድ ከም ሕሱም ይሰርሑ ኣሜሪካ ግን ንኤርትራ መሪፃ ፕሬዚደንት ኢሳያስ ከም ዘለዎ ኩሉ ነገር ከም ዘለዎ እናኾነ ኣሜሪካ ንኤርትራ መሪፃ ስለምንታይ መሪፃ እንድሕሪልና ድማ ጂኦግራፍ ኣብ ጂኦግራፍ ክርክር ስለዘየለ you cannot dispute about geography look at this ወሽመጥ ባቤል መንደብ ኣበይ ኣሎ ሶማሊላንድ ድማ ኣበይ ኣሎ so Somaliland doesn't give you anything ጅቡቲ ላካው ከብዓብዩ Somaliland is a repetition ኤርትራ ግን very very significant ቦታ ስለ ዘለዎ ኣብዚ ጉዳይ እዚ ንኤርትራ ሸለል ንኽትብል ኣዝዩ ኣገዳሲ ካልኣይ ሶማሊላንድ ናበይ ከይከደ ከም ሶማል ከም ድሌቶም ይሰርሑ ኣለዉ ስለዚ ሶማሊላንድ ናብ ዘብለካ የብሉን ናብ ዝኸዱ ድማ የብሉን ኣብ ኢትካ ዘሎ ኤርትራ ግን ናፃ ሃገር ልኡላዊ ሃገር ናብ ዝደለዮ ክኸይድ ዝኽእል ክንብርከኽካ ዘይክእል ሃገር እዩ ስለዚ ሑቲ ብንኤው ሕማም ርእሱ ኮይኑዎ ኣሎ ኦሬዲ ሑቲ ለንቀነ ሓንቲ ዓባይ ድሮ ናይ መን ኢኻ ትብላ ለሚሸው እዩ ኣሜሪካ ሓንቲ ዓባይ ድሮን ኣውዲቖም ኣለዉ እዚ ኸ እንታይ ዘርእየካ እቲ ኩነታት ክሳዕ ክንደይ ሰንሲቲቭ እናኾነ ይኸይድ ከም ዘሎ listen to this one now. Bulls are now openly warning the United States against any new strike on Iran, saying they are militarily ready for all developments. In a major signal of their capabilities, reports claim the group has recently shot down an American MQ-9 Reaper drone over Yemen's Marib governorate. Here's a report. ሑቲ ደጊሙ ንኣሜሪካ የፈራርህን የሰንብድን ከም ዘሎን ንኩሉ ኩነታት ድማ ድልው ከም ዘሎ እዮም ዝነግሩ ዘለዉ ስለዚ MQ-9 ዝበሃል ሓደ ዓብይ ድሮን ናይ ኣሜሪካ ናይ ስለያ ንኹም ንመጥቃዕቲ ዝጥቀሙሉ ሓሪሙ ከም ዘውደቀ ዝነግር ዘሎ ሑቲ ንኩሉ ኩነታት ድማ ድልው ከም ዘሎ ኣብ ጎኒ ኢራን ኮይኑ ድማ ዘድልዮ ኩሉ ነቲ ቃልሲ ናይ ኢራን ክድግፍ ድልውነት ከም ዘለዎ ይገልጽ ኣሎ ስለዚ ባቤል መንደብ ሓደ ካብቲ ስትራቴጂካዊ ምንቅስቃስ ናይ ኢራን ክኸውን ከም ዝኽእል ዝነገረሉ ኣብ ዘለወሉ ግዜ ሑቲ ድማ ተዳልየ ኣለኹ ንኩሉ ኩነታት ዝኸውን ብቁዕድ ምድላዋት ኣለና ቴክኖሎጂ ናትና ከምቲ ናይ ኢራን ልብኹም ኣጥፊልኩም ዘሎ ንሕና ድማ በዚ ልብኹም ከነጥፋልኩም ኢና ብምባል ንኣሜሪካ ተወሳኺ ምርድእ ኣብ ዝብሉ ዘለዉ ኣገይን ሕጂ እውን እንተኾነ ድሮን ሓሪምና ጥራይ ደይኮነ ነታ ዝሃረምዋ ድሮን ስኢሎም ንዓለም ከርእዩ ኢና ንርኢ ዘለና እዚኻ ኣገይን ተደጋጋሚ ንሪኦ ዘለና ብቅዓት ናይ ኢራንን ሕጂ ድማ ብሑቲ ዝረጋገፅ ዘሎ ከምኡውን ሕዝብላ ብኣዝዩ ስልጡን ድሮናት ገይሩ ነቲ እስራኤል ዝበሃል ዘይትንከፍ ሰራዊት ዝመስል ዝነበረ እውን ሓደጋ ኮይኑዎ ኣሎ ስለዚ ባሕሪ ከምዚ ዓይነት ሓደጋ ክመፀሉ ኣብ ዝኽእል ኩነታት ኣብ ዘለናሉ ግዜ ኤርትራ ክሳዕ ክንደይ ተደላይት ክትከውን ከም ትኽእል ንምግማቱ ከቢድ ኮይኑ ዝስማዓካ እንተሎ ምናልባት ነቲ ነገር ኣይትርድኦን ኢኻ ዘለኻ ማለት እዩ ስለዚ ኣሜሪካ they have made their choices ናብ ኤርትራ ገጾም ንክኸዱ ኣማራፂ ዘለዎም ኮይኖም እውን ኣይኮኑን ልስን U.S. officials began making moves toward Eritrea, a country that has been isolated from the West for over 2 decades. So, why is the United States suddenly increasing its focus on the Red Sea and Eritrean minerals? And why is Saudi Arabia watching these developments carefully? Over the last few months, major geopolitical shifts have pushed the Red Sea back into global attention. Washington is now paying closer attention to strategic maritime routes, regional security, and critical mineral supply chains. At the center of this growing attention is Eritrea, a country with a strategic Red Sea coastline, valuable untapped minerals, and a location near one of the world's most ሕጂ ከም ትሪእዎ ዘለኹም ጉዳይ ናይ ቀይሕ ባሕሪ ቀዳማይ ተጠቃሲ ኣርእስቲ ኮይኑሉ ኣብ ዘሎ ግዜ ኤርትራ ድማ ኣብቲ ራዳር ቀንዲ ትድለ ዘላን ኮርት እትኸውን ዘላ ትልመን ዘላ ሃገር ምዃና ኣብ ግምት ኢኻ ተደላይነት ናይ ኤርትራ ዓብይ ደረጃ በፂሕሉ ኣብ ዘሎ ግዜ ሓንቲ ፅቡቕቲ ኣርቲክል ኣብ ተፃሒፋ ነይሮም ብልፅግና ኣብኦም ዝነበረ ጠመተ ሕማቕ እናኾነ ካብ ሕማቕ ናብ ዝገደደ ይኸይድ ከም ዘሎ ሓደ ኣገዳሲ ኣርቲክል ተፃሒፉ ነይሩ እዚ ኣርቲክል ዝብሎ ሳመሪናቱ እንተሪኢኻ Washington re-engineers the Horn of Africa and threatens Arab national security. ስለዚ ብሓፈሻ ኣብዚ እንታይ እዮም ዝብሉ ዘለዉ ብልፅግና ሓደ ቀንዲ ስጋት ናይቲ ብምሉእ ዞባ ኮይኑ ከም ዘሎን መብዛሕትአን ኣብቲ ዞባ ዘለዋ ሃገራት ስጋት ናተን ካበይ ይብገስ ኣሎ እዮም ዝብሉ ዘለዉ ካብ ኢትዮጵያ ሱዳን ንኣብነት ኤርትራ እታ ኣዝያ ኣገዳሲት ደጋፊት ናታ ክትከውን ከላ ብልፅግና ድማ ነቲ ፀገም ናታ ዘጉልሕ ዘሎ ኮይኑ እዩ ዝንገር ዘሎ ንኣብነት
Listen to this one. ድሮን ውግእ ከም ዘውደቀ ገሊጹ በቲ ካልእ ወገን ኣሜሪካ ድማ ነቲ ኣብ ግዛኣት ኮርዶፋን ዝተኻየደ ቀታሊ መጥቃዕቲ ሰራዊት ሱዳን ኮኒናቶላ ሓይልታት ምክልኻል ሱዳን ኣብቲ ምስ ኢትዮጵያ ዘዳውብ ግዛኣት ብሉ ናይል ኣብ ጥቓ ከተማ ደማዚን ካብ ኣንፈት ኢትዮጵያ ናብ ክልል ኣየር ሱዳን ዝኣተወት ድሮን ወቂዖም ከም ዘውደቁ እዮም ገሊጾም እዚ ፍጻመ እዚ ምስቲ ኣብ ሱዳን ዝካየድ ዘሎ ውሽጣዊ ኩናት ተተሓሒዙ ኣብ መንጎ ኢትዮጵያን ሱዳንን ዘሎ ምስሕሓባት ዶባት እናገደደ ከም ዝኸደ ይግለጽ ኣሎ ሰራዊት ሱዳን ብሰንበት ኣብ ዘውፅኦ ሓፂር ናይ ቪድዮ መግለጺ ሓይልታት ምክልኻል ሱዳን ካብ ኣንፈት ኢትዮጵያ ናብ ክልል ኣየር ሱዳን زاتوت درون أبى تقادم مازين أو دي قوم على اتو التهدراو كفلي بزعبا موكلة درون بزعبا زورة دقودات يخون نتا درون زنكسا أسا أكل توساق زرزر حبريتا قناهبن إذا فتعمل زمت زولو عمز تقول جلا أبى وشت السودان زكاير متكعتات زتقوم بلنزلو درونات كاب مريتي توبيان زبقساز بالكسي سمز السودان إنا غرب الله بزلو اللوان كوينو أدي سوا بعد ما نزخص بترقاقامي إنا نتساقوتو 5 حزف اللاتيو بخال وغن أمريكا نتاب قزات معراب كوردوفان كتما قبيش أبى زركب عراقا بستخايدة نايسراوي السودان ناي درون متكعتي انتو واحد عسران شو منتن سبات كم استقتلوا عسرتات كم زقتلون كمون أبى دوب كوردفان كتما كاودا زركب سواء وتكال كم زعنا وزقلت سبساب بتركونيناتو أمريكا بزوج أوتوم كم نريد زلنا أب السودان زينايت تي عودو كوينات بدرونات أزيو أبز بسلو زلو السودان برجز أب كبيت كوينات يزلا حرم عالتي درونات ناي دعم سري نهزبك أتيلي بحال كالم عالتي دما بوغن دعم سري ويون نسوزو قاصرو زلو بوتا دما سراوي السودان نا حزب زلو بوتا حريمو زبل زربان سمع بحفشا أمونغو كلتيوم حيلتا زلو كنتاترينا نسو قديف كاغن نا إثيوبيا ترابزو قدايزي إنا عبي أبزو خدولو زلو انتا زبل زربان سمع لنا ኢትዮጵያ ኣዝዩ ሓደገኛ ተራ ትፃወት ከም ዘላ ኣብ ጉዳይ ናይ ሱዳን ኤርትራ ድማ ንሱዳን ቀንዲ ደጋፊታ ኮይና ከም ዘላ ኣብዚ እዋን እዚ ቀፂሎም ኢጅፕት The move threatens Cairo's influence in the Horn of Africa and weakens its leverage on the Grand Ethiopian Renaissance Dam. እቲ ኢትዮጵያ ኣብ ጉዳይ ናይ ሱዳን ትፃወቶ ዘላ ኩነታት እውን እንተሪኢኻዮ ናይ ድሕነት ናይ ሱዳን ወይ እውን ብፍላይ እዚ ኣብ ብሉ ናይል ዝግበር ዘሎ ኩነታት ንግብፂ እውን ነቲ ናታ ናይ ምሽምጋል ዓቕሚ ናይቲ ጌርድ ዲጋ ኣብቲ ከባቢ እውን ስለ ዝኾነ ንግብፂ እውን ኣብቲ ናሽናል ሴኪሪቲ ናታ ፀገም ዝፈጥረላ ኮይኑ ይረአ ኣሎ ቀፂሎም ሶማልያ ብልፅግና ምስ ሶማሊላንድ ኣብቲ ገባሕሪ ንክረክብ ዝገበሮ ተበግሶታት ንልውላውነት ናይ ሶማልያ ዓብ ሓደጋ ፈጢሩ ጥራይ ደይኮነ ሕጂ እውን እንተኾነ ደድሕሪ እስራኤል ንሶማሊላንድ ኣፍልጦ ክህብ ክእል ዝበሃል ዘሎ ዘረባታት እውን እንተኾነ ንሶማልያ ንልውላውነታን ግዛታዊ ሓድነታን ዓብ ስጋኣት ከም ዝኾነ እዩ ዝንገር Ethiopia, Djibouti እንተኸይድካ እውን Djibouti, its economy which Ethiopia relies on handling 90% of Ethiopian trade would be devastated if Ethiopia gains its own sovereign port. Djibouti ድማ ኣብቲ ኩነታት ኢትዮጵያ ንሶማሊላንድ ኣፍልጦ ሂባ ወደባዊ ኣገልግሎት ቦ ክትጥቀም ተጀሚራ ንጅቡቲ መርድእ ክኸውን ይኽእል እዩ ስለዚ ጅቡቲ ኣብቲ ጉዳይ ዓብ ተራ ትፃወት ዘላ እያ Yemen and the Gulf, the presence of Western backed Ethiopian naval base on the Red Sea creates ብልፅግና ብካልኦት ሓይልታት እስራኤል ዲ ካልኦት ሓይልታት ተደጊፉ ኩነታት ናይ ኣፍ ደገ ባሕሪ እናበለ ናብዚ ቦታና ዝገብሮ ዘሎ ብየመን ብሑት ይኹን ብካልኦት እውን ቀሊል ዘይኮነ ተቃውሞታት ክገጥሞ ከም ዝኽእል ነቲ ዞባ ድማ ናብ ዝገደደ ዓዘቕቲ ክወስዶ ከም ዝኽእል እዮም ዝነግሩ ዘለዉ ናብ ዓብ ወታደራዊ ስጉምቲ ክቕየር ከም ዝኽእል እውን ቀፂሎም Turkey, the shifting challenges Ankara's long-term second Ottoman geopolitical and economic project in the region. تركيا دما بعبي ابتبوتاتي عبي ربح دلوا من الصوماليا عبي سرح كسرت في التنزلا نيوتيوبيا ولن تخونه دحري تشاينا ز عبي انفستمنت زلو تركيو سلازي ابتبوتاتي عبي صلوا في السودان ولن تخونه عبي انفستمنت ينيرو ابزي كبابزي عبي صلوا كجبر زدلي بسرحن بشركنتن نزح حسب زنبره اسرائيل بقواراج متيو كوصو زفتنو زلو نفسو زخاله صقام كفتر زخل مخاني زنجر زلو so بحفشا كنريو خلنا the Isaias Afwerki's dilemma Eritrea is under immense pressure. Eritrea كبير زخونة ضغط خمسة قات مازلو معناته 230 مليون زخون حزبين 4 مليون حزب إرترا شجر كم زخونة زلو كمرما نايم عربيان هجرات دقفات نتي أني بلتقنا نحجزو أنصار إرترا زقبرو زلو سجم قليل كم زي كونه يوم زقل زلو بزي. Counter strategy. Eritrea is likely seeking to balance this Western market pressure by courting a partnership with China, Russia, and regional powers, Egypt, Turkey, Saudi Arabia, blah, blah. بعبير مامس أمريكا وشركة المقبار نتيجة قاتم زخل زبلوز نبروت أجمع لما مكات بزح كاردات تكم كم زلاهم زنقرو نيرترا قولك زي مصراشا بس بعد إيران كم تسرح غير كان مقلات حلم تعطلوا من تعنت إثيوبيا أفتقى بحر نخط ركب زقبر زلو أجندة نكساسيو سلوز دليو
እዚ ከምዚ ኢሉ እናሃለዎ ከሎ ምስ ግብፂ እውን እቲ ወጥርናቶም ይቕፅል ኣሎ engineering triumph and diplomatic breakthrough. For generations, the Nile was governed by colonial-era agreements favoring downstream powers. Now, Ethiopia has changed that equation. With Africa's largest dam fully operational and a new Nile Treaty officially in force, the balance of power on the Nile is shifting for the first time in modern history. كم تريبو زلهم أب لعلتي كهال زلوا أجمعات أب جمت بمتعود ما أمونجو جبسن إثيوبيان زلوا نايوترو أجمع دما تي قداينا يقرد زبحال مالتيو جبس دما نزع جزء جبر زلوا بمولو نتكون تاتي عزب ولو كبيت زغنا كلولاون وطبعوت أجمعنا قاتي مومالو نايقرد قداي ناي نتكل زلوا دبلوماسياوي ركبات مس أمريكا بزع قدايات مس أمريكا الرهاب سلزلوا نتزلوا أدلات تقيمهم قبل البلصقنا كل زكالهم صاطنا مقباريهم زغواي زلو اني ኤርትራ ሂስካ ኣብ ጉዳይና ሱዳን ይኹን ኣብ ጉዳይና ሶማሊያ ነዚ በሙሉ ዞባ በመሓዝ ንብልጽግና ጠቅላላ መቅርቃር ይፍትንዎም ዘለውን ብልጽግና ድማ መተንፈስ ሲኢነ ተቀርቂራ ብዝብል ቀጻሊ መዓልታዊ ሓድሽ አርቲክል ክጽሕፍ ኢና ንሪኦ ዘለና ንኣብነት ኣብ ዘለንከነ እቲ በትናቶም ኢንስቲትዩት ኦፍ ፎሬን አፌርስ ዝብልዎ ኢጅፕት ኢንሰርክልመንት አርክ ዝብል بزبل أرستي جبتي كركيرا إزاتن الله زبل زربا أو تيونير جبتي encirclement arc Ethiopia strategic posture in the Nile to Red Sea theater حفشة جبتي ديلا جرات غرقرنا الله أخبيباتنا الله نحنا نبقى بحرق أبنا حسب الزلنا دما مليسهم نتناتهم ناي كبابا كونتاتي غتسل كمزلون Ethiopia دما Ethiopia is attempting to balance and resist Egyptian pressure by strengthening its ties with Sudan, Eritrea, Djibouti, Somalia, while they engage in Gulf states. Hafasha Ethiopia, Mustom Gorabab Hagarat Subozum the Naked Debr, as you agadas Unirugan, Mustom Gorabab Hagarat Jekam Somalimber, Mskali, Zeta Amamans the Nakt Hanets Aitlnia. Mohanatu, Minchin I Shigir Nai Hagarad Hanatom Salazhonet. Sudan, Misbilzigana, Zeta Amamans the Nagorazi Kabidi. The Hamasare. ስፖንሰርስ ዝገብርዎ ዘለው ዓቢ ታሪኻዊ ስምራት ስለ ዝኾነ ሶማልያ ምስ ዓቢ ዲል ገብሩ ይክእሉ እዮም ምክንያቱ ኣብ ጉዳይ ናይ ሶማሊላንድ እንታይ ካርዲ ክፃወት ከም ዝኽእል ይጥርጥርዎ ስለ ዘለው እዩ ሓሰን ሼክ ምስ አብይ ኣሕመድ ልግብግብ ዝብል ንሶማሊላንድ ክገብሮ ዝኽእል ነገር ፃቕጠ ንምፍጣር እዩ ነፍሲ ወከፍ ግዜ ሓሰን ሼክ ናይ ሶማልያ ምስ አብይ ኣሕመድ ክራኸብ ከሎ ኣብ ሶማሊላንድ ድኻም ልቢ ዘጥርዮ ኣሎ ስለዚ ከይቲ ኣፍልጦ ከይትህብ ዝብል ጻቅጥነ ምግባር ዝጥቀመሉ ታክቲክ ምዃኑ ዝንገር ግን very delicate ዝኾነ ጉዕዞ እዩ ዝኸይድ ዘሎ ኣብ ጉዳይና ኤርትራ ብልጽግና I don't think ዝኾነ ካርድ ዘለዎ ይመስለንን ለሚኑ እጃኹም ከዓርቀኒ ዝኽእል እንተሎ ጥራይ ክብል ዝኽእል ካብ ወፃኢ አንጻር ኤርትራ ዝኾነ ነገር ክጥቀመሉ ዝኽእል ነገር የለን ኤርትራን ግብፅን ዝኸድዎ ዘሎ ኣብ ግምት ኢኻ ብፍላይ ድማ ሕጂ ኣብ ልዕሊኡ እቲ ናይ ስዑድያ ጌይሙን ተወሲኽካሉ ስዑድያ ንባዕሉ ከቢድ ዝኾነ ብድሆታት ይመፁ ስለ ዘሎ ነቲ ጸጥታ ናይቲ ገማግም ባሕሪ ወሽመጥ ሕርሙዝ ፈጢሩሉ ዘሎ ፀገም ይርዩ ስለ ዘሎ ንባብኤል መንደብ ሸለል ኢሎም ክርእይዎ ወይ እውን ከም ኖርማል ገይሮም ክርእይዎ ማለት ዘይሕሰብ ነገር እዩ ስለዚ everybody is going to emphasize ነቲ ጥቕሚ ናይ ባብኤል መንደብ ብዓቢ ደረጃ ክርእይዎ and ነፍሲ ወከፍ ሓይሊ ኣብቲ ከባቢ ብፍላይ ምስ ኤርትራ እቲ ጅቡቲ ዝተታሕዘ ስለ ዝኾነ ናብ ኤርትራ ጥራይ ዘለካ ሒዝካ ናብ ኤርትራ ክትፍትን ትኽእል ስለዚ እዚ ነፍሱ ዝኻለ ኣዛራባ ርእስን ኣከራኽርነትን ኮይኑሎ ማለት እዩ በዚ መልክዕ እውን ብዙሕ ነገር ክንዛረብ ንኽእል ንቐፅል እጂ ካብ ወፅሪ ክሳብ ወተሃደራዊ ስጉምቲ ኣብ ትግራይ ክፍጠሩ ዝኽእሉ 4 ተኽእሎታት ገሊፆም ኣለዉ ውግ ተጀሚሩ ይብል ንፖለቲካ ኢትዮጵያ በቀረባ ዝከታተል በዓል ሞያ ሕገ መንግስትን ፖለቲካን ዶክተር ኣደም ካሴ ነቲ ኣብ መንጎ ፌደራላዊ መንግስቲ ኢትዮጵያን ትግራይን ዘሎ ኩነታት ክገልጾ እንከሎ ዶክተር ኣደም ከም ዝተዛረቦ እቲ ዘይተፈለጠ ቁርፂ እዋን ተኽሲ መዓዝ ጅምብር ዝብል ጥራሕ ምዃኑን ወሲኹ ገሊጹ ኣሎ ሕወሓት ስምምዕ ፕሪቶርያ ፈሪስዩ ዝብል መርገፂ እዩ ኣፍሊጡ እዩ ነዚ ድማ ታሕታት ዝገብሮ ንፌደራላዊ መንግስቲ ኢትዮጵያ ክኸውን ከሎ መንግስቲ ኢትዮጵያ ግን ክሳብ ሕጂ ነዚ ጉዳይ ብወግዒ ዝሃቦ ርእቶ የለን ሕወሓት ቅድሚ 6 ዓመት ተገይሩ ንዝነበረን ንውግእ ከም ሓደ ምክንያት ብዝጥቀስ መረፃት መስሪቱ ዝነበረ ናይ ትግራይ ቤት ምኽሪ ናብ ስራሕ መሊስዎ ኣሎ ብዙሕ ግዜ ናትካ ጠማምታ ክሰምዕ ተመልከተ ይቃሩ ስለ ዝደልኩ ተመንጎ ሕወሓትን ኣብ መንጎ ፌደራልን ዘሎ ዘይምስናይ ምንጩ እንታይ ኢኻ ትብል ሕዚ ዝተፈላለዩ ስለ ዝኾኑ እዮም ብሓደ ወገን ሕወሓት ከም ቅንዕና ከም ዝጎደሎ ውድብ ገይሮም ዝወስደሎ ብካሊእ ሸነኽ ከዓ ኣብይ ሕወሓት ሙሉእ ንሙሉእ
صفيو بخالي تتكيو تعدي زي زخون يكون تقنعني وي خالي تفخاري كمرح سلازلي تفات واحد راح لا حتى زي بزح دي ابري هي ازغر مكان قبل هي حتى حتيته انا تقندي شجر نايزازول كايا فدرال መንግስት ዝበሃል አብይ ምክንያቱም የገሬሬዮ ቅድሚ ሕጂ ተፈላለየ መድረኹን አቅሪበ እየ ነይረ ብ2018 ብፈረንጂ ማለት እዩ ኖ ብፈረንጂ ማዓስ ዝመ ኦኬ በሪ ያ 2018 እወ ሕጂ ሽዑ እንታይ ኮይኑ አጋጣሚ ቲኤምሽን ሰውኣይ ኦኬ አብይ ቱር ዝገበረሉ ግዜ እወ ሽዑ አጋጣሚ ኮይኑ ሓንቲ ሰበይቲ ኣብ ፎሬን ፖሊሲ ዝበሃል ናይ ኣሜሪካ ጋዜጣ ብራውን ብሩተን እያ ትበሃል ሰበይቲ ኣብ ዛምቢያ ተወልደት እንግሊዛዊት እያ ኣብኡ እንታይ ትፅሕፍ ሓንቲ ኣርቲክል ናይ ኣብይ ኣሕመድን ናይ ኢሳያስ ኣፈወርቅን ሓበራዊ ፀላኢ ሕወሓት ኢላ ትፅሕፍ ወይ ሓርነት ዝውን ቋሚ ይቀይርኩ هو من أفتن ناي كسايكوي أفتن ناي بعبيوسي ناي نسأنت كارسن ناي وشتاو حرنت كارسن يفلالي بسرون أبعد أكيد سرعة ولو تخمسي الكاتيكاليست تون كسر حجر كايت سلزي تقبل تون خمس جمهور حد يتقبله سو لجن سمعت زفترو مالت تحزو على حاجة زيت أو أنا وسمعت كم عين تكركرات كم سخن بس عملوا كم زي كون فاضي تمسكهم ما نمكتب كاو قتيلو هذا كان رئيس جبا مزي ناحية واحد نات خطر وزموتو تمزاصون ገሊጽና ኣለና ናይ ጌታቸው ወረዳ ናይ ቀርና አፍሪካ ናይ ቀዳማይ ሚኒስተር ኢትዮጵያ ኣማኻሪ ዝኾኑ ማለት እዩ ሕዚ ተጽሑፍ ንሱ ታይ ዘመላኽት ተቃሊስካስ ንባርነት ንሳን ንምጭራስ ንባርነት እዩ ሕዚ ኣብዚ ብክሳይ ደረጃ ሲ ከም ጣዕንተ ዝብሉ ኮይኑ ጌታቸው ሰይጥፎ ኣብ መንጎ ሓርነትን መንጎ ነጽነት ካልስንሲ فعلا لو نسألنا مسمسخة حرنا تقصالي بايزو بعد كزيون يترجعوا هذا كزيون زي شويو لو تصبوا استثناء كاس تكون تشوي سرعتهم كما تسيخدي سلازي كل كزي ما يوشتاو حرنت كل كزي يوشتاو قالسي بس ناي تكالات نصتون نتاع زي خدي او زي تبي مسرو تخلى ترى زلو وقت هذا قال ساعات كلتشن 5 نسي كلتشن 25 مكابصاكم لي سو عملت لما زي قلبيتو قال يزول عكنات له نعم تكلوت امزيو زبل مالتي هو هذه نايمه تكلوت طراي يكون هذه بزعبه طفي وبون يكون من محرنات نسانه ግን ብልጽግና ሒዝዎ ዘሎ قوام ينصبارق ብልጽግና ሲ ናይ ኤርትራ ነፃነት ዘይቅበል ናይ ኤርትራ ሃገራውነት ዘይቅበል ላዕላውነት ናይ ኤርትራ ዘይቅበል ሓደ መዓልቲ ቀይሕ ባሕሪ ኤርትራ ከመይ ሃገር ኮይና ኣይፍልጥን ዝብል ቀይሕ ባሕሪ ከመይ ይኸይዱ ይሉ መዓት ሕቶታት ናይ ብልጽግና ሕዝብ መቃልሱ ዘሎ ኤርትራ እዩ ስለዚ ናይ ብልጽግና ቀዳማይ ሚኒስተር ዘማኽር ሰብ ድማ ኣብዚ ወፃ ኻሊኹም ይኽእል ሕዚ ንኣብነት ብዛዕባ ምስ ኣብይ ኣሕመድ ኮንካስ ብዛዕባ ሓርነት ይውጋዕ ብዛዕባ ዲሞክራሲ ይውጋዕ ብዛዕባ ማለት ሕዚ እኮ ማለት ብዛዕባ እሞ ትግራዋይ ኮንካ ዘይከኣል ምክንያቱም ሲ ኣብይ ኣሕመድ ሲ ብሓፈሻ ክንፈ ጽቡቕ ገይሩ እዩ ነቲ ናይ ጌታቸው ረዳ ጽቡቕ መብርሂ ህብ ጸኒሑ ንጌታቸው ረዳ ቀንዲ ዘቆጥዖ ግን እዚ ነይሩ ውድብ ህዝባዊ ወያነ ሓርነት ትግራይ ንመላእ ህዝቢ ኤርትራ እንኳዕ ንመበል 35 ዓመት ጽምብል መዓልቲ ነጻነት ኣብጽሕካ ክብል ሰናይ ትምኒቱ ገሊጹ ህዝቢ ትግራይን መሪሕ ውድብ ህወሓትን ንመሰል ዓርሰ ውሳነ ህዝብታት ካብ ዘለዎም ዘይነቃነቕ መትከላዊ እምነት ብምብጋስ ህዝቢ ኤርትራ ን30 ዓመታት ዕድልካ ባዕልኻ ንምውሳን ዘካየድካ ቃልሲ ዘለዎም ድጋፍ ክገልጹ ጸኒሖም እዮም ዝበለ መግለጺ ውድብ ህዝባዊ ወያነ ሓርነት ትግራይ ኣብዚ ጽምብል መበል 35 ዓመት መዓልቲ ነጻነት ካውን እዚ ቅዋሞም ደጊፎም ክራጎጽልካ ይፈትው ኢሉ ህዝቢ ትግራይን ህዝቢ ኤርትራ ንነዊሕ ዓመታት ካብ ዘካየድዎ ፍትሓዊ ቃልሲ ከም ህዝቢ ኣብ ሕማቕን ጽቡቕን ንሓበራዊ ዓወት ዝተደጋገፉ ኣሕዋት ህዝብታት እዮም ክብል እውን ወሲኹ ገሊጹ ህዝቢ ትግራይን መሪሕ ውድብ ህወሓትን ሕዚ እውን ምስ ህዝቢ ኤርትራ ኾነ ካልኦት ህዝብታት ኣብ ሰናይ ጉርብትናን ምሕዝነትን ዝተመስረተ ሰላማዊ ርክብን ሓበራዊ ምዕባልን ከጠናኸር ዘለዎ ባህጊ እናገለጹ ህዝቢ ኤርትራ እውን ነዚ ርክብን ምሕዝነትን ኣብ ምጥንኻር እጃምካ ከም ትዋጻእ ብምትእማን ኢሉ ብሓፈሻ ከም ትሪእዎ ዘለኹም እቲ ህወሓት ዝሃቦ መግለጺ ብልጽግና እውን ከምኡ ክገብር ዝግብኦ ነይሩ ንናጽነት ናይ ኤርትራ ግን እቲ ብልጽግና ትማሊ ምስ ኤርትራ ወሽለኽለኽ ኣብ ዝብለሉ ዝነበረ ካልእ ኣርእስቲ ነይሩ
እንተ ሎሚ ኣካይዳናቱ ብሕቡእ ረቑን ዝመስል ግን ኣብ ባይታ ግን ተንኮል ጥራይ ክኣለም ዝውዕል እዚ ተንኮል ድማ ተተመሊሱ ንዑ ዝያዳ ሽግር ክፈጥረሉ ኢና ንርኢ ዘለና በዚ ኣካይዳ ድማ ብሓቂ ዘገርም ኩነታት ንርኢ ኣለና እንተ ኤርትራ ንኩላቶም እውን እንተኾነ እቲ ፕሬዚደንት ኢሳያስ ብግልፂ ንዝኾነ ኣካል ከይጠቐሰ ነቲ ኩነታት ኣብ ዞባ ሰላም ርግኣትን ንክህሉ ጥራይ ተዛሪቡ ብምሕላፉ ዝተፈላለየ ሪኣክሽንስ ክወሃቦ ኢና ንርኢ ዘለና ሓንቲ ካብ ክልል ኣምሓራ ትወፅእ ዘላ ዘረባ ክርእየኩም እንተኮይነ ንሳታ ኣገዳሲት እያ ኢንጂነር ይልቃል ዝበላ ብኣጌርና እውን ክንውድ ንኽእል ኢና ምክንያቱ እዞም ህዝብታት ናይ ሰሜን ትፅምዶ ናበይ ገፁ ይኸይድ ኣሎ ገለ ንዝብል ክምልስ ከሎ ስምዕዎ ሰላም እየተዋጋ ነው ህወሓትም ምናልባት እየተሰናዳ ነው ሌሎች እንቅስቃሴዎች አሉ ግን ተጣምረው አንድ ግንባር ፈጥረው አብይ አህመድ በየለቱ በቀንም ሲያቃዣው የነበረው ሰሜኖቹ እየመጡ ነው የሚለው በጥምረት በተግባር መሬት ላይ ወርዶ አላየንም ከመጣ ግን ዋጋውን እንሰጠዋለን ነው ያሉት ጀነራሉ አጅላጅል በለው እኔ አሁን አንተ ቨርጂኒያ ሆነን የሜሪላንድ ሆነን ነው የምናወራው አይደል እና መሳይና ይልቃል አንድ ላይ ሆነው ከታገሉን ድራሻቸውን ነው የምናጠፋቸው አለ እንደምትለኝ ነው አሁን ስራችንን እየሰራን ነው አይደል አንተ ሜሪላንድ ላይ ያለው ማን ነው ሜሪላንድ ላይ አንተ ቨርጂኒያ ላይ ያለው እና ይሄንን እንደማለት ነው የሱ ንግግር ማየው ህወሓት የጊዜ አስተዳደሩ ፈርሶ ራሱን ችሎ መንግስቱ ነው መጥቷል የኤርትራና የህወሓት ግንኙነት በይፋ ታውቆ ህወሓት ለኤርትራ የነጻነት በዓል መግለጫ በአደባባይ በህወሓት በድርጅቱ መንግስቱ ነው እያስተዳደረ መግለጫ ሰጥቷል የኤርትራ መንግስት ፕሬዝዳንት በትግራይ ውስጥም እየተጨፈጨፉ ነው ብሎ ፕሬዝዳንት ኢሳያስ ራሳቸው መግለጫ በቅርብ ጊዜ ሰጥተዋል የአማራ ህዝብ እየደረሰበት ያለውን የህልውና ትግል ለሚያደርገው እንቅስቃሴ አክብሮት አለን ድጋፍ አለን ብሎ ዶክተር ደብረጽዮን በአደባባይ በመግለጫ በትግርኛ እንታይ እዮም ዝብሉ ዘለዉ ትፅምዶ ናይዞም ህዝብታት ናይ ሰሜን ናይ ትግራይ ይኹን ናይ ኣምሓራ ይኹን ናይ ካልኦት ሓይልታትን ኩላይ ምስ ኤርትራ ዝምድና ገይሮም ብሓደ ደው እንተዝብሉ ነይሮም ብልፅግናስ ወይ እውን እቲ ዝምድና ናቶም ስናሓየለ ክኸይድ እንተዝኽእል ዝያዳ ራዕዲ ምፈጥሮም ነይሩ እቲ ጀነራል ናይ ብልፅግና ግን እዚ ከጋጥም ኣይክእልኒ እዩ እናበለ ይዛረብ ነይሩ እዚ ብኸመይ ክኸውን ይኽእል ኢሉ ዝዛረበ ዘሎ ኣብ ባይታ እኮ ይሰርሕ ዘሎ እዩ ኣይተረድኦም ኮይኑ እምበር ኢሉ መንግስቲ ኤርትራ ብተደጋጋሚ ኣብ መንጎ ትግራይ ኣብ መንጎ ህወሓትን መንግስቲ ኤርትራን ዘሎ ዋላ ክልቲኦም መራሕቲ ዓዊሎም ኣይዛረብሉ ትግራይ ህወሓት ድሮ ንናፅነት ኤርትራ እንኳ ሓጎሰኩም ኢሉ ናይ ዮሃና መልእክቲ ሰዲዱ ብወገን ኤርትራ ድማ ብፍላይ ብወገን ኣወል ዝግበር ዘሎ ኩነታት እውን የንብብዎ ስለ ዘለዉ ኣብ መንጎ ክልቲኡ ህዝብታት ይኹን መርሕነታት ኣዝዩ ጥቡቅ ዝኾነ ሽርክነት ክህሉ ከም ዝኽእልን ደብረፅዮን ኣብ ካልእ ኣጋጣሚ ኣብ ህዝቢ ኣምሓራ ዝወርድ ዘሎ ሽግርን ስቃይን ከም ዘሕምሞን ህዝቢ ኣምሓራ ዝገብሩ ዘሎ ቃልሲ ክብረት ከም ዝህብዎን ገሊፆም ነይሮም ካልኦት እውን ኩላቶም ኣብ ዝተፈላለየ መድረክ ንሓትሕዶም እቲ ቀንዲ ፀላኢ ናቶም ብልፅግናን ኣብይ ኣሕመድን ምዃኑ ገሊፆም እዮም ስለዚ ናይ ግድን ኣይኮነን ክሳድ ንክሳድ ተሓቋቂፎም ስእሊ ክትርኢ እቲ ተግባርን እቲ ዕላማ ናበይ ገፁ የቐንዕ ከም ዘሎ እንተፈሊጥካ እቲ ፅምዶ ድዩ ዋላ እቲ ናይ ሰሜን ህዝቢ ፀላኢዩ ኣለልዩ ኩሉ ናቡ ብረቱን ኣተኩሩ እናባቕንዑ ስለ ዘሎ ርዱ ነገር እዩ እዚ ነገር እዚ ብፍሉይ ብደገ ክርአ ዝኽእል ነገር ምርኣይ ምግባር ኣገዳሲ ኣይኮነን እዩ ዝብል ዘሎ ረቐቕ ዝበለ ፖለቲካዊ ትንታኒ ኢንጂነር ይልቃል ስለ ዝኾነ እቲ ጉዳይ ተወዲኡ ዘሎ ኩነታት ዝርአ ዘሎ እዩ ይርእይዎ ኣለዉ እዮም ፅምዶ እቲ ዝዓበየ ስቃት ኮይንዎም ዘሎም ፍርህ ኮይንዎም ዘሎም ባይደወይ ኣብይ ኣሕመድ ኣብ ፍሉይ ኣኼባ ኢልዎ ዝበሃል ዘሎ ንጀነራላቱ ኩናትን ወረ ኩናትን ገዲፍኩም ቀዳማይ ፀላኢኹም ፅምዶ እዩ ፅምዶ ከየፍረስካ ኩናት ናብ ኤርትራ ድዩ ናብ ገለ ኢልካ ዝዝረብ ዕብዳንን ፅላለን እዩ ስለዚ መጀመርያ ፅምዶ ክፈርስ ዘለዎ ዝብል ዘረባ እዩ ዝዛረብ ዘሎ መቸም ካብኣቶም ዝወፅእ ዘረባ መወዳእታ ስለ ዘይብሉ እዘንትን ክንብል ንኽእል ኢና ሓደ እንታይ ኢሉ ፖስት ገይራ ፌስቡክ ርዮ መሲልኒ ሲ እንታይ ኢሉ ኣውፅኡ ነይሩ መስለኩም ኣበይ ባበሉ እዞም ሰባት እዚኣቶም እንታይ ዳድሃዮም ጥፊእኒ ኢሉ ኣውፅኡ ነይሩ ተሓቶናቱ ድማ ናባኻትኩም ከቕርባ ኢለ ዘምፅእ ዘለኹ ብሓፈሻ ቀርኒ ኣፍሪቃ ኣብ ዓብዪ ዳይናሚካዊ ምቅያራት ከም ዘሎ ኢና ንርኢ ዘለና እንተ ብዙሓት ሓይልታት ኣብቲ ከባቢ ብዙሕ ነገር ሽርክነታት ክገብሩ ኣብ ዝፅዕርሉ ዘለዉ ኤርትራ ድማ ብብዙሕ መንገዲ ትድለ ከም ዘላ ኢና ንርኢ ዘለና ተስፋ ንገብር ንኤርትራ ፅቡቅ ዝኾነ ነገር ሒዙላ ክመፅእ ኣብ መወዳእታ ድማ ህዝቢ ኤርትራ ኣብ ቅድሚያት መዓልቲ ናፅነቱ ፅቡቅ ነገር ክወፅእ እዚ ሓጓስን ዘላን ዝነበረ ድማ ብካልእ ዝበለፀ ነገር ተተኪዩ ናብ ምዕባለን ግስጋሰን ንክብገስ ተስፋ ንገብር ኣንሕና ድማ ንዑ ዝሕግዝ ዘበለ ዝበልናዮ ክንሰርሕ ክንፍትን ኢና ናይ ሎማ ኣርእስቲ ኣብዚ ክውድእ ክፍትን እየ
لايك مقبار شير مقبار يتوق من حسابكم من بحناس من قد يقدر في نابلكم زياغ قدفكم كبرت مريتي حجي انبر كوينا ناتي قراتي وزا مريتي أبيت أبيت حدا رزا قراتي قرات عبي بيتي كي تترف قادرة وحد كي تحترى قراتي قراتي حدا رزا قراتي قرات اندا ألبي كل معي عتيقي مريتا بغيقة قراتي مريتي